በለ ኣርእስቲና ሓንሳብ ከነምሲ ንሱ እውን ከምዚ ክንከታተሉ ዝቐነና ኣብዚ ናይ ማሕበራዊ ሚድያታት ኣካታዒ ኣዛራቢ ምስ ፍልሰተ ደቂ ሰባት ዝተኣሳሰር ኣርእስቲ ሒዝና ኢና መፂና። ቅድሚ መደብና ምጅማርና ግን ዘሎ ሓሳባትናን ዘሎ ንብሎን ላይክ ሸር እንዳበልና ንካልእ ተሳተፍቲ ናይዚ መደብ ክንገብሮም በዚ ጋጣሚ ንዳዓደምኩ ንሎሚ ክልተ ዕዱማት ሒዘልኩም እየ መፅአ ዘለኹ። ቅድሚ ናብቲ ሕቶታት የምስጋር እስከ ብሌላ ክንጅምር። ሰላም ኣሕዋት ሰምዑ ንተለኹም። ሰላም ሰላም ሰናካለና ግርም እስከ ያፌት እስከ ንተኸታተልትና ሕፅር ዝበለ ድሕረ ባይታ ሂብካ ንሌላ ዝኾውን ግዜ ክበካ። ያ ኣነ ኩሉ ሰብካ ፈልጠኒ ይብል ግን ስመይ መሰረት ኣፈወርቂ ይበሃል። ኣብ ዓርቢ ማሕበረ ኣሕዋት ኣጋዝያን ጨንፈር ኖርዌ ጓዕብ ሰላም ፀናሕኩም ንስኹም ከ ንዩ እዚ ይመስል እሁሉ እስከ ናባኻ ሓው ሰሎሙን። ኦኬ ኣብራ ናኻ ሰሎሙን ጣዓም ምበሃል ኣባል ማሕበረ ኣሕዋት ኣጋዝያን ናብ እስራኤል ከዓ ነብ። ኦኬ ግርም እዞ ፖሊፈካ ከይኮን ግርም በሉ ዝኸበርኩም ተኸታተልትና ናይ ሎሚ ዛዕባና ስደት ፍታሕ ክኸውን ይከኣሉ ኣብ ዝብል ኣርእስቲና ክንዘራረብ ምናልባት እቲ ሓሳባትን ትካልእን ኩሉ ኣባልና ወይ ኩሉ ህዝብና ክከታተሉ ላይክ ሸር እናበልና ክንከይድ በዚ ጋጣሚ ይምሕፀን። እስከ ኣሕዋትና ኣባኹም ክትመፅ ሰሎሙን ምናልባት ኣብዚ ማሕበራዊ ሚድያ ብዙሕ ነገራት ኢና ዚ ናይ ፍልሰተ ደቂ ሰባትን ካልእን ስፔሻሊስ ናይ ህዝብና ህዝቢ ትግርኛ ኣካታዕ ዝኮነ ዘረባታትን ርእቶታትን ኢና ክንሰምዕ ቀን ኢና። እስከ ከመእተዊ ስለምንታይ እዩ ህግደፍ መንእስያትና ካብ ሃገሮም ክወፁን ክስደዱን ብባዶ ሰለስተ ገይሩ ሊብያ ከም ዝተኸፈተ ስደት ፍታሕ ምዃኑ ዝጉስገስ እስከ በዚ ሞ ከም መክፈት ግበረልና ቀፂልና ዕሙቅ እናበልና ክንኣት ኣብሪማ ቅድሚ ግን ብሓፂሩ እዚ ስለምንታይ ባዶ ሰለስተ ገይሩ ጥራሕ ኣብ ኤርትራ መገዲ ከምዝተኸፍተገለ ዝዛረብ ጥራሕ ዘይኮነ ሲ ስለምንታይ እዩ ዝሓለፈ 20-30 ዓመት መንእተይ ዝሸለፍ ገለ እንዳበለ ብግፋል ብኹም ዝጠፍኦ ኣብ ጉድድ ዕስክርና ሓፂር ሲ ኩሉ ኣሎ ዝበሃል ነቲ መንእሰይ ከይቀሰነስ ብዙሕ ማቅ ነገር ክግበር ኢና እዮም ኮሚና ከዓ ንሕና ክንወፅእ ዝገበረና ስንታይ ሓያል ደፋእ ሓይሊ ለፍቲ ውሽጢ ሓይሊ እዚ ስለምንታይ እዩ ንዝብል ሕቶ መንእሰይ ክንሪኦ እተኮይና ብሓፂር ኣብ ሓደ ሕብረተሰብ ዓንዲ ሕቆ ንሓደ ሕብረተሰብ ወይ ንሓደ ሃገር እዩ ዝኮን ኣብ ፖለቲካዊ ቁጠባዊ ዋላ ማሕበራዊ ምዕባል ናይ ሓንቲ ሃገር ዓብ ታራ ዝፃወት ዓንዲ ሕቆ ናይቲ ሕብረተሰብ ብሓፂር እዚ መንእሰይ መንእሰይ ዓብዪ ሃረርታ ዓበይቲ ሓሳባት ዓብ ትብዓት ዘለዎ ስለዝኮነ ኣብቲ ክፋል ናይቲ ሕብረተሰብ ብጣዕሚ ወሳኒ ታራ እዩ ዝፃወት ዋላ ንኣብነት ኣብ ታሪክና ክብ ንኽእል ኢና ኣብ ዝሓለፈ 100 ዓመት ጥራሕ ኣብዚ ናይ ሃፀይ ዮሃንስ እዚ ታቦትናን መሬትና ደው ቢልዋ ክፀንሕ ወዲ 32 ዓመት ከሎ መሪሕነት ተረኪቡ ነዚ መሬት እንታይ ይከላኸለሉ ዓብዪ በቃ ምሻለ መዓት መናእሰይ ኩሉ ዝኮኑ ኣግ ነዚ መሬት እንታይ ወለዶ ጥራሕ ንስ ዘይኮነስ ቅድሚ ዝነበሩ 800 ዓመት ኩሉ ግዜ ተሓዊ ነቲ በቃ ብትብዓት መሬቶም በለ ዝኮዱስ መናእሰይ እዮም ነሮም ዝሓልፉ እጅት ናይ መንእሰይታ ኣብ ጥራሕ ዘይኮነዚ ናይ በዓል ኪዳን ክፍሉ ርአ ወዲ ክንደይ ዓመት ከለዎ እዚኦም ህዝባዊ ግንባር እዞም ልላውነት ዘምሱሲ ደቂ 18 ዓመት 20 ዓመት 22 ዓመት ብሓፂር ህፃውንቲ ቆልዑ ከይዶም እንታይ ዓይነት ተኣምራዊ ዝኮነ ለውጢ ይምፅኦም ንዘመናት ከዓ እስ እቲ መንእሰይ ኩሉ ግዜ መንእሰይ በቃ መሰጋገር ናይቲ ወለዶ እዩ ኩሉ ግዜ ኣብ ናቱ ታራ ናቱ ግደ ይፀቅ ስለዚ ከምዚ ዓይነት ታራ ከምዝፃወት ዓብዪ ሓይሊ ዓብዪ ትብዓት ዓብዪ ሓሳብ ከፈልፍል ከምዝክእል ስለዝርዳእ ኢሳያስ ከዓ እቲ መንእሰይ ኣብ ውሽጢ ኤርትራ ቀሲኑ ክሓስብ ገለ ኣይደለን እዩ ናብዚ እንተዳ እቲ መንእሰይ ተኣኪቡ ጠለባት ክሓትት እዩ ናፅነት ክደሊ ኡ ብሓፂር ገዛ ክደሊ ኡ ክሰርሕ ክደሊ ኡ ብሓፂሩ መዓት እዩ ናይ መንእሰይ ጠለባት ቆሪፅ ፖሲልካ ክብሎ እዩ ትኮና ስለዚ ኢሳያስ ከዓ ነዚ ሕቶታት እዚ ክፃወሮ ኣይክእልን እዩ ዕላማ ናይ ኢሳያስ ቁጠባ ምስራሕ ኣይኮነ ዋላ ዲሞክራሲ ምምፃእ ኣይኮነ ገሎ ኣይኮነ ኢሳያስ በቂ ሓድሽ ማሕበረሰብ ክሰርሕ ኢሉ ነቲ መንእሰይ እንታይ እያ እንተደ ብናፀ ክሓስብ ደሊካዮ ካብ ናይ ብኡ ታሪክ ካብ ብሓቦታት ክፍለ ዝደሊ ዝኮነ መንእሰይ ብናቱ ድልት ክፍለየካ ይገል እዩ እንታይ ከም ትገብሮ ዘለ ከምኢሳያስ ዝገብሮ ዘለ ተቕስኒ እዮም ካ ሓንሳብ ግፋ ተኣትዎ ሓንሳብ ተኣስሮ ሓንሳብ ከምዝስደድ ትገብሮ ገለ ሕጂ
ኢሳያስ እዚ መንእሰይ ካብ ኤርትራ ክወፅእ ከሎ በቃ ተወወይ ንሽዑሪ ንሽዑሪ እንታይ ስርሒ ዘውፅእ ምክንያቱ በቃ ቅሳነት ሩሽታ ይስምዑ መንእሰይ ክሃድም ከሎ በቃ ናቱ ፀገም እንታይ ናቱ ስራሕ ክጠረለይ ዝብሎ መንእሰይ ዝኮነ ንዑ ነቲ ሓደጋ ዝኮነ ንስልጣን ገለ መንእሰይ ክወፅእ ከሎ ብጣዕሚ እዩ ደስ ዝብሎ ኢሳያስ ሰብ ከምዚ ህዝቢ እቲ መንእሰይ ገለ ክወፅእ ከሎ እንታይ ዝርዶ በቃ ንኢሳያስ ዝጎድሎ ዘሎ ዝመስሎ ናይ ብሓቂ ግን ናይ ኢሳያስ ተፅዕኖ እዩ ዝጎድለሉ በቃ ኣብነት ርኢና መንእሰይ እንታይ ገይርዋ ንሕወሓት ኣብ ዝሓለፈ 30 ዓመት መዓት ዩኒቨርስቲ ከፊታ ምሄራ ምሄራ በቃ ወላ ሓንቲ ኮይኑ ክዳን ዘይክደሉ ዝነበሩ ቀቢላታት ምስተምሃሮ ተኣኪቦም እንታይ እዮም ገይሮም ብምጥራሕ እዮም ኣልዮም ጠለባት ናይ መሬት ናይ ገዛ ናይ ስራሕ ገለ መዓት ሕቶታት እዩ ዘለዎ መንእሰይ ስለዚ ኣብ መወዳእታ ንዓ ከዩ ዝበልዐካ ሕጂ ኢሳያስ እዚ ከምዚ ናይ ድንቁርና ከምዚ ናይ ሕወሓት የብሉ ኢሳያስ ነቲ ናቱ ዕላማ ነቲ ናቱ ተግባር ብጣዕሚ እዩ ዝተለቃቀሰ ሓፂሩ ንፅቡቅ ኣይኮነን ንዓና ኣይጠቕመናን ገለ ግን ነቲ ናቱ ዕላማ ናብኡ ዝመፅእ ነገር እስ ጌና ከሎ እዩ ዝሓስበሉ በ ጌና ከሎ ሕጂ ወዲ 20 ዓመት ከለካ ንምንታይ እዚ 2006 ተምሃሮ እንታይ ዝበሃል ናይ ወይዓ ገለ ክወስደና ከሎ ብሓፂሩ ዝግፍዐ ገለ መዓት ነገራት እዩ ዝገብር ነቲ መንእተይ ከይቀስብ እዚ በቃ ንከይረጋጋይ ሓሙሽተይ ተኮይዱ ሽዱሽተይ ተኮይዱ ገለ እዳበለ ብሓፂሩ ናይ ራዕዲ ዘለዎም መናእስያት ንከይእኮ ብገለስ እንታይ ዝኮነ ሰብ ኣብዚ ምንጋር ኣይደለን ስለዚ ኢሳያስ እቲ ክወፅእ ገለገለ እዚ መንእሰይ ናቱ ድልት ስለዝኮነ እዩ ንክወፅእ ድፍኢት እዩ ዝገብር ብሓፂሩ ክለካ ዝበሃል ስራሚ ትክክል ሓው ሰሎሙን እንታይ ዋላ ኩሉ ግዜ ውን ንሶም ዓይናይ ስያሳቲ ምናልባት ህዝብና ብዕምቀት እቲ ናቱ ኣባህላ ኣገላልፃ ግዝኡ ወፊዩ ብዕምቀት ክሰምዖ ስለዘይክእል እምበር ኢሳያስ ይጎፀ እዩ ተገቲሩ በቃ ማይ ናብ ዘለዎ ማይ ይመፀካ እምበር ከምኡታት ዝብል ኣባህል ኣለዎ እዚ ማለት ከዓ ዝተፀሉ ዝበለስ በቃ ክኢሉ ናብቲ ማይ ትረኽብሉ ቁጠባት ዝሓሸ ብሉፅ ሂወድዩ ካልካል ክትረኽብሉ ትኽእሉስ ክትከዱለኩም እዩ ዝብል ወላ እውን ደፊሩስ በቃ ክርዳድ ሃገርን ካልን ካልን ኢሉ እዩ ነዝናትና መንእሰይ ነዝናትና ወለዶ ብንዕቐትን ካልን ዝዛረብ እዚ ከዓ ከምዚ ክትገልፆ ፀናሕካስ በቃ ናቱ ረብሓ እዩ እሱ ናቱ ፕሮጀክት ኣለዎ እዚ ኤርትራዊ ሃገራዊ መንነት ካልነት እዚ ክገብሮ ከሎ ግን ብቐንዱ ነቲ ትግርኛ ባርያ እንዳገበረን ካልእ እንዳገበረን እዩ ዝሰርሖ ዘሎ ምናልባት ፅቡቀይካ ገሊፅካያ ስከናባካ ክሰግር ሓዊ ያፌት ስለምንታይ እዮም ህግደፍ መናእስያትና ካብ ሃገሮም ክወፁን ክስደዱን ብባደ ሰለስተ ገይሩ ሊብያ ከም ዝተክፈተ ስደት ፅቡቅ ምዃኑን ካልእን ዝጉስግሱ መብዛሕትኡ እቲ ህዝብና እውን ቴክኒካሊ ኣይርድኦን እዩ ማለት እዚ ኩሉ ኩሉ ነገራት እንተሪኢካዮ ናይ ባሓቂ ብፅፉፍ ብሱቱር ዝኮነ ነገራት እዩ ዝከያል እስከብዚ እንታይ ክትብለና ትኽእል ሓዊ ያፌት ያ እዛ ሰሎሙን እኳ ኩላ ዳርጋ ገሊፅዋን እዩ ዋላ ሓቲ ዝምለአላ ገለምታት ይብለ እዩ ግን እንታይ መሲሊካ እዞም ኮሚኒስታውያን ከምኡእዮም ኮሚኒስታውያን ከምኡእዮም ሓንቲ ዕላል ክዕለካሲ ሓደ ናይ ኮሚኒስት መምህርስ ወይ ሓደ ኮሚኒስታዊ ፖለቲከኛሲ እንታይ ኢሉ ይዕሎም መሲሊካ ሓደ መምህርሲ ንተምሃርኡ ባኮ ዝመልአት ኣንጭዋ ኣናፁ ዝመልአት ባኮስ ካብዚኣ ሒዝኩም ናብ ኦፊስ ኣብፅሕዋ ኣብሎም ረዲካኒ ሕጂ እዞም ተምሃሮ ካብ ተክላስ ሒዞማ ከዱ ከዱ ኣብ መንጎ ተናናፁ ነቲ ባኮ በሊዐን ይወፃ ብምሉኦም ኣታ ዝተባሃለቶም ቦታ ከይብፅሕዋ ተናናፁ መሊቆን ወፅ ካብዞም ኩሎም ግን ሓደ ተምሃራይ ጥራሕ ነታ ባኮ ሒዙ ኣታ ዝተባሃለ ዕላማ ብፅሕዋ ወይከዓ ኣታ ዝተባሃለ ካብታ ክላስ ናብታ ኦፊስ ኣብፅሕዋ ማለት እዩ ሽዑት መምህር ተገሪሙ ከመይ ጌርካ እዞም ኩሎም በሊዕናሎም ኣናፅኦም ክከዳ ከለዋሲ ናትካ ግን ኣተባሃልካዮ ዕላማ ብፅሕካ የ ኣለዎ ከመይ ጌርካ እንታይ ዓይነት ሜላይካ ተጠቂምካ ኢሉ ምስ ሓደቶ ያ እቲ ተምሃራይ ድማ እንታይ ኢልዎ እወ መምህር ኢልዎ ኣነ እዞም ኩሎም ነታ ባኮ ጥራሕ ሒዞም ኣኸይዶም ኢልዎ ኣነ ግን ተናናፁ ዕድል ከይረክባ መታን ንላዕሊ ንታሕቲ ንላዕሊ ንታሕቲ እንዳበለ ነታ ባኮ ዕድል ከይረክባ መታን ተናናፁ መንጎ በሊዕ ንደል ነቲ ባኮ ከምተን ቅድሚኦም ዝፀንሑ ተምሃሮ ነቲ ባኮ በሊዕን መውፅእ ከይረክባ ነታ ባኮ እንዳገንጠለ እታ ተባህላ ቦታ ብፅሕማ ኮሚኒስታውያን ካኹም እዮም ኩሎም ኮሚኒስታውያን ነቲ ዝደለይዎ ዕላማ ወይከዓ ነቲ ዝብልዎ ዘለው ምህንድስና ወይከዓ ህንፀት ሃገር ዝበሃል መታ ናብ ዕላማ ከብፅሕዎ ሰብ ከይቀስን ሰብ ከይመሃር ሰብ ከይሰርሕ ሰብ ተዳላዲሉ ከይሓስብ ሰብ ከይፀግብ ዝኩሉ ነገር ከይፍጠረሉ ነቲ መንእሰ እዮም ዝሰርሑ ረዲጋንላ ምክንያቱ ሰብ እንድሕር በሊዑ ብዛዕባ ዝኮነ ነገር ካልእ ክሓስብ እዩ
سب نحرق سرح جاميرو كبلع تجيب منه سب نحرق تماهيرو كحاسب تجيب منه that's why نسب كي يمهرو نسب كي يبلو إذا كله ما قد نحول لك حمت ولا عانة أنا ناس وحمزي أنا قبر حد الخير أخبار مثل النبرة نسنك أقوم عينة ميلة أمز تقوم بسياس كحرك كوميني ساوي بسياس كوميني ساوي أبنس أتحجر زبها الأيديولوجي زلو زنك أسرع سرعة منجستي إرسام من النت كسر حيلو بتحجر نتي عد فتيرو نتي نقحات فتيرو نت من النت فتيرو زحيد نبرة نعيش حد عمتا تقوله ده نقوله ده مستوم أب مستوم عندك قبيلة أب تايز بحال أبزي حابني إنسى صحيح زم تقوله ده أب سبق ساقم نبرو مستوم حدا نقبر نتوم سبق ساقم أمسيو حدار بيت مرتي قبره له ناس أتمرتي ناس أمجدي ناس أخدان ناس أقلم ناس فتيرو نقحاتهم حافي بلو نتعد فتيرو نايت حساس مع من نورو من النت فتيرو خبرتات فتيرو بحنسب ستون كوينو أب نقدي أكال عينة بيزنسات أب فلسفنا أم هزو زنبرا من إسي هزبة قرن يارما باقا خمز بلا كادو لغو أقول سقاب تصبو نات أنا يقول قلت نات مربو خمز يركب تمرت خمز يركب قلم تات لا قبرا لبيو تفول زي حادة متكاتي وين متكان نتمنى سي وين نجذب نحرب عاد كم كاو أطول سنة عمل سنات كأيديولوجي كسم كسم ريف اللي عم نبال زبط حلي خلاك لك عم زعلوا من زبلا بقى نحرب نحرب كسي نمنى سي نحرب عرفت رهيبه صراحة كحتتي صراحة فترة اللي كبري نحرب أني كسينو نحرب تماهير سلطان كحتتي سلطان ده اللي يقبل لذي إذا كل حتتات كيما تصو نزل كل حتتاتهم كملس عامل قرعات دليت حساب لذي يقول سياس في نفي تاع زارة بكاني ويك هم استولوا زلخا وش أزجير زارة بكاي ويد ما بارو سلس تناطو جيرو أو ليبيا تخفيت على خوات سلسلة سب خوات سيف لي أو نعمنا بإسرائيل تخفيت له نعمنا بكنز تخفيت له نتبع له نتهزبنا كم ماي كم ماي كم ماي كم ماي تزارن تقفن عكنز على داك بتصحن عبي عبي وسيت عبي عبي سرح عبي كستاي لا قدر يجينا تزبن عزم تمتوزر لإساس ما رد سرعات يقدر سكم زي مهنا دو نسو تمني سين الحرة قيدو زي حتى سب تزي بقوله نسلت أنا زي سبق سب الحرة زي بقوله الراتي تيز لكس أنا زي شو جرس زي بقوله كم زي حد يسولو من حونا تقصات أنا هر نحو حات يقولوا نزب زي عب أكل معين عب السودان استفدت أرى مقلاي من قصة زرانة ومن أسهل من أسهل من أسهل لازم نقارو عدنا كم رسالة تفتر لهم نت سرعات كالي وبقي عمالة إسياس كا إذا عينت كيف تر نتمنى سي زملو سلو نتمنى سي ناي سرح التو ناي متياس التو ناي تو كلنا قال نت سرعة زي بلو سوري ناكم ذا عينت كستيات يو إلى كدم دماز كلاوري معا تنش يا تفكل تفكل يا فو ولا انترين يا خمان عبزناي زي حقاوي مسجد جاردك سبات كالن استأساسه تاريخ يوم بقى هجرة في كوين يوم تصل حقا ولا توم جبن يعطى هجرة فيهم أجلسي لينك دي كل نجارات استأساس سر نجارات كنت تقول تقص أنا حقا توشتي بتتصلتين بتخال نايت هجرة في سبعة ولا شيء وين كل جزسي ولا لوزنا هجرة في عزار أربعة نجارات لسان دعمي زحزنا كان نجارات متسمى مزبح نجارات وأنا سيتي عايز تسمع ميا تناطع جيزس بقى تختول له كتنور له كتمر عول له زقبع جيزس جدا بعده والعاس إمية كت صورة كلمة حاتيرو زي أبجنة زاتوي كونت نايس ياس فلت يا خا بقى خم جيري وخا أنا زها جراو من النت زي إرتراون زبال هجراو من النت كسر عقم تغلق فلت لذي تزبنا وكرب أزلو تي حرون عمو خلنا أنا أتون قون زعبات سدتي فتحين تلنا دي وقلا قلا زبر أبو غلا أنا أقول لك أبريمو أبو غلا كا متى مسيلك تون زمن كومينيس سن حساب زلو ميكا زمن كومينيس سواء زيوم أب نيشن بيلين زنبرو مانجستا إيش هست راح تزبنا خط أزلو بقى حد تفوت راوي مهنياتو حدا نيشن بيلين ويكا حدا من النت كتفتر تونكا نت من النت عبتوش تحقر زلو كتدحو موقت قتلو كتبرز لك عايزك تكبر تهونك ها حدا بمدن غاري قال لك بمقطعها بمسمع بمس بسدتي نابنت اب تشاينا اب تشاينا سي بس كومينيزم صار تحساس ما طرح كومينيزم شو 100 مليون حزب يمحلي قوم ردي قال لها اب سوفيت يونيون 10 مليون حزب حالي قوم اب يوكرين 5 مليون حزب حالي قوم نزل راح نزل قال لك هذا اب عراشه بزح بزح كسامي
ረዲካ ኣላ ኣብዚ ነዚ ኔሽን ነዚ ምፍጣር ሃገራዊ መንነት ዝበሃል ምክንያቱ ሓደ መንነት ክትፈጥር ትኮንካ መስርሕ ናይ ሸዓተ ዓመታት እዩ ዘድሊ መስርሕ ናይ ሸዓተ ዓመታት ካብ ወለዶ ናብ ወለዶ ካብቲ ክብርታትካ እንዳተፈጠረ እዩ ዝኽእል እዚኦም ሰባት እዚኦም ግን ሽዑ ንሽዑ ክፈጥርዎ ስለዝደልዩ ዘላቶም ኣማራፂ እንታይ ሰብ ክቀትልሎም ሰብ ከሰድድሎም ነቲ ዘሎ ወለዶስ ከብልዎሎም ምክንያቱ ይግደፍ ቃል ብቃል በቃ እዚ ንፈጥሮ ዘለና ህንፀት ሃገርሲ ሂወት ክልተ ወለዶስ ካሓተና እዩ ኢሎም ቃል ግን ብግልፂ ኣብ ሜድዮም ባዕሎም ዝብሉ እዮም ሂወት ክልተ ወለዶ ካሓተና እዩ እዚ ማለት ከዓ በቃ ህዝቢ ዘሎ ሕጂ ዘሎሲ ኣይትሕተት በቃ ክትጠፍ ኢካ ክትቅተል ኢካ ክትመውት ኢካ ክትስደድ ኢካ ክትጠሚ ኢካ ክሽገር ኢካ እዚ ከምናተይ ጌርካ ሕዞ ምክንያቱ ህንፀት ሃገር ኢና ዘለና ኣብ ኔሽን ብልና ዘለና ኢሎም ነቲ ሰብ ግልፂ ብግልፂ ይነግርዎ ኣለዉ ንሕና ግን ከምህዝቢ ድሓር መፂና ኣብ ተክስታይ ክነብሎ ኢና ንሕና ኔሽን ዘለና እዩ የስ ኣብቲ ኔሽን ቢልዲንግ ዝበሃል ንሰማማዕ ኢና ግን ንሕና ሃገራውነት ዘለና ናይ ሸሓት ዓመታት ክስታይ ዘለና ህዝቢ እዩ ዘለየና ኣብኡ ኣሲሚሌት ምግባር እምበር ከምዝብልዎ ዘለው ፀኒትካ ጠፊእካ ናብ ካልእ ዓይነት ዕጫ ዘብል ነገር ኣይኮነ ምክንያቱ ነቶም ህዝቢ ትግርኛ እዚ እውን ንዓና ናይ ሞትን ሽሬትን ስለዝኮነ እዩ ቴንኪዩ ኣብ መንጎ ኣቴካ ሰበርብር እዩ ትክክል ነኖ ፅቡቅ ኢካ ገሊፅካ ሓዊ ኣፌት ኣብኡ ከለካውና ተኣሳስራትሰግር እቲ ስድራ ቤት እያ ካብቲ ሃገራዊ መንነት ሃንድስ ተኮይንካ ነቲ ስድራ ቤት ምፍራዝ እዩ ተቀዳማይ ዕላማ ናይ ግዜያ ስለዚ ከዓ ነቲ መንሰይ ከምዚ ክብሎ ዝፀናሕኩ ሓንሳብ ትገፎ ሓንሳብ ከምዝስደድ ትገብሮ ከምዚ ቢሮ ሰለስተ ምክሮ ዲካ ገለ እንዳገበርካ ከምዝወፅእ ትገብሮ እቲ መንሰይ እንተ ውፅኢካዮ እቲ ኣቦ ብደቁ ከምዝሓፍር እተ ከምዚ ቢላነት ክትብሎ ትኽእል ኢካ ሓንቲ ግዜ ምስተካዮ እተ ብትውተድርና ብዘይ ንእኩል ደሞዝ ናይ ደቁ ዘይብሉ ደቁ እንዳጠቕመይ ከለዉ ሰበይቱ ከምትንዕቆ ደቁ ከምዝንዕቆ እተ ትገብሮ ኮይንካ ኮነ ኢልካ ታርጌት እቲያ ስድራ ቤት እያ ንዓኣ ንምብጥታን እዩ ንሳተ ተባታት ኢና ትመንሰይ ከዓ ውፀይቦ ገዝ ዋላ ዕረፍቲ ክዩ ተባሂሎም ምስ ዝሓብሩ ብዙሓት እዮም እዮም ዝብልዋ ሕጂ በቃ ትስደድ ሕጂ ትወፅእ ሕጂ ኮነ ኢልካ ከምዝወፅእ ዝገብሮ ዘሎ በቃ ነቲያ ስድራ ቤት ከፍርስ ስለዝደልየ ነቴን ዓድታት ጥርሐን ከትርፈን ስለዝደልየ በቃ ንሱ እንታይ ከምዚ ቁሪ በይኑ ክበጅፍ ስለዝደልየ እቲ ዕላማ ታርጌት ነቲያ ስድራ ቤት ክብል እዩ ዋላቲ ንሕና ነገራታ በቲ ዘለና ፀጋታት ድዩ በቲ ናይ ምስራሕ ባህልና ድገለ ድዩ ንሕና ሃብታማት ክንከውን እዩ ዝግበአና ነሩ ሃብታማት ከዓ ነርና ኢና ስልጣነ ሰሪሕና ኢና እዚ ግን ኮነ ተባሂልካ በቃ መንእሰይ ክስደት ስድራ ቤት ክባታተን ዓደ ክባታተን ነቲ ሰብኣይ ርእሱ ከድንን ገለ ኮነ ኢልካ ዝግበር ዘሎ እዩ ስለዚ መቐፀልታ ናይ እዩ እዚ 03 ሕጂ ዝግበር ዘሎ ክብለካ ክእል ክፈለ ያ ትክክል ሓዊ ሰሎሙን ዋላ እንታይ እዩ ኣብዚ ናይ ማርክስ ድዩ ዚ ናይ ካልእ ኣተሓሳስባታት እንድሕር ግን ፅላ ቢልና ርኢና እንታይ ዝብል በቃ ስድራ ቤት ሲ በቃ እታ መሰረት ናይ ግላነት እያ ስለዚ እታ ስድራ ቤት ክትብተና ኣለዋ ዝብል እቲ ፊሎዞፊ ናይ ፀጋማዊ ተሓሳስባ ዝወፅ ማለት እዩ ስለዚ እስያስ እውን ንሱ እዩ ገይሩ ከምዛ ክትገልፃ ፅናሕካ ንትቦ ድካ ገይርዎ ክከብር ከምዘይክእል ገይሩ ትቦ ከዓ ናይ ባሓቂካ ርእሱ ድኒ ምፍቲ ገዛ እታ ቤት ክቋፃፀራ ዝኽእል በትናታ ቁጠባዊ ድዩ በትናታ ተሓሳስባ ንገልን ማነጅ ክገብራ ከምዘይክእል ገይርዎ ነትቦ ከም ውፅኢቱ ከዓ እቲ ወዲ ኣገልግሎት ኮይኑ ጠፍእ ኣብ ገለ ነዞም ቀቢላታትን ካልእን ክምህር ድዩ ካልእ ካልእ እታ ጓልኩን ከምኡ በቃ ኣብቲ ሽርሙ ጥናን ገለን ወዲቃ እታ ደ ከዓ ዘለዋ የብላን ስለዚ እቲ ክንርድኦ ዘለና እዚ ፀጋማዊ ተሓሳስባ ስፔሻል እዚ ናይ እስያስ ዝሰርሓሉ ዘሎ እዚ ኤርትራዊ ሃገራዊ መንነት ምህናፅ ዝብል በዚ እስያስ ዝኮዶ ዘሎ መገዲ ጥራይ ክኸውን ዝኽእል ታሪክ ምልስ ኢልና ከምዚ ክትገልፅዎ ፀናሑ ንሱ እዩ እንዳጥፋዕካ እንዳቀተልካ እንዳድከካ ይኸውን ስለዚ እንድሕርዚ ንሕና እውን ኣብቲ ኤርትራውነት ኣይድያ እንድሕርና ኣምን ኮይናስ በዚ ናይ እስያስ መገዲ ኢና ክንከይ ካልእ ወላ ሓንቲ ዲሞክራሲ ካልእን ካልእ ኢልካ ዝኮነ ኣይኮነ ንሱ ይፈልጥ እዩ ስለዚ ከሎ ጌና እውንቶም ኣብቲ ናይ ኤርትራውነትን ካልእን ካልእ ኣቲ ናብቲ ናይ ፀጋማ ተሓሳስባ ዕንክሊ ንብል ዘለና እንታይ እቲ ኤርትራውነት ዲፋይን ክበሩ ኤርትራውነት እንታይ በቃ ዝኮኑ ይኹን ነገራት ዲፋይን ክትገብሮ ሲምፕል እዩ መኪና ተኢልካስ በቃ መኪና ክፍሊ ቻስ ኣለዋ ክፍሊ ሞተር ኣለዋ ክትንትና ትኽእል ኢኻ እዚ ኤርትራውነት ከእንታይ እዩ ንቶንትኖ ስለዚ እቲ ኤርትራውነት እናተቀበልካ ተመሊስካ ንእስያስ ይቃወመሉኩ እንዳበልካ ወላ ሓንቲ ክኸውን ዝኽእል ነገራት ኣይኮኑን እሱ በዕሉ ሃንዲሱ ሰሪሑ ሙሉእ ዋጋ ከፊሉ ናይ ባሓቂ ዝሰርሓሉ ዘሎ ሰብ እዩ
سلازي كله جينا ون احنا اسي زناتنا اطفاءات زناتنا عنوت اتي ايديا يتحاسبي كون موتشي توها نطفى علينا سلازي كله جينا زرينا ون كنحاسبون كنسرحلون بزغات املات ما حتصوكم نالبات او كله قونا بقى حو سلامون كقصلت عليه تحتي አደገ ዘለው ደም በተቃውሞ ቢስም ሰው አው መሰላት ጣበቅ ስድተኛ ታቲና ናወሉ መርከብ ንግዛ ሰልነው አጽዙሉ ንረብ ሐመል ባት ይሩሲ ንህናሲ አብ ሀገራ ስንት አይነ ሽግረ ጋጥመናሉ ወይ እንታ ኤርትራ ዘይ ፈልጥ የለም ላይ ፈልጥ የለም ግን አስር ተግዘስነት የህዝብና ሆም ጌርካ ሙኻ ናይ በሐቂ አዚው ዘሰን ብርሃንት መርከብ ያይ نزو كل سب كتاكم تباهلو سلس نربح انا مني بس نكراتي بركي ابز حلف وانسي ابز حلف غت سلس ما حلسا كات عينيرو اكات عينيرو بزعبا زاناي مركب كانت حجسي بوغونكم كميتريو نربح مني بزعبا زاناي مركب كومو زناي تطابق سبع او مسالات كان ايلوم زغوبو زلو عندران كانن اوكي نرمح منيو قليلنا خمزين سنة خابز محبرة وميديا وخبلو قن يوم يوم دارقا وخودات يوم الصلاة تزيق وينام سايقن دحان انتاي يميلوم انتاي يميلوم سلمتاينا نحن نزار بزلنا سلمتاي خاتي أفتوشتي ارتراز نبر زل هزبنا ولا خصمعهم انتاي تروف وحجي ربحا منتاي نحرق حاصيرو ازيا لك لما عانت تمال ديام قال لي رم يرم زعوا بيرسات حاجه دوم من يرم بعد يا دكتور دانش دي قال لك يا يا انت على مالك انت زلو من عاد كمان مودا طيب انت نو انت راح تزغبروت ما سوعت ام بلا زي بونس اذا بدك تجمير يت من يرا بقى بزي احنا غنزبتنا ايتنا سنتاي ولا حنت نقدر يكون ينزب اجي حزب انت تبدلها እቱ ጉዳይ በቃ ባጥ ዝኾነ ትካል ዕላማ ኣለዎ በቃ ዝኾነ ትካል ዘይ ንጂዮታት ቆማ ከለዋ ለክን ታርጌት ኣለዎ እጂ ኣብ ዓለም በቃ ረብሓ ክተረጋግፅ ትኮይንካ ክልተ ነገር ኢካ ትገብ ሓደ ብግድ ተገድዶም ወይ ከዓ እእሚንካ ገሊ ኢካ ክፍትን ኢካ ዝሰርሓ ጌና ተገድድ ገለት እንተኮይንካ ወይ ሰራዊት ክህልወካ ኣለዎ ወይ ቁጠባ ክህልወካ ኣለዎ ብሓይሊ ገዲድካ ንሓደ ደስ ዝበለካ ታርጌት ዝገበርካዮ ነገር ትሃር እቲ ካልኣይ ነገር ከዓ ብከምዚ ብምትላል በቃ ንስኻ ብንቀልጥን ናይ ትደድዮ ዘለካ ታርጌት ዝገበርካ ዩ ህዝቢ ድዩ ውልቀሰብ ድዩ ገለ ልቡን ቆልቦም ብምውሳድ ኢካ እንታይ ኣብናትከ ዕላማ ትልቶ ስለዚ እዚአን ሕጂ ትካላት ከምዚአን ኩ ንሕና ከዓ ናትና ናይ ትግርኛ ዝበሃል ትካል ኣብ ደገ የብልና ኩለን እዚአን ኤሪሳት በላ ንዓላይት ኣይፈጠናን እዮም እዚ ትግርኛ ዝበሃል ረሳሕ ድኻ ገሊኦም ዝፈቶ እዚኦም ናይ መን እዮም ናይዮም እሶም እዚኦም በዓል ቪኦኤ እዞም ኩሎም ሚድያታት እዚኦም ውልቀ ሰባት ኣብ ዘለዉ ወለ ኩሎም ናይቲያ ቫቲካን ቸርች ናታ መሳርሒያ ሕጂ እዛ ቫቲካን ቸርች እዚ እንታይ ዓይነት ዕላማ እዩ ዘለዋ እንታይ እያ ትገብር ዘላ ኣብ ዓለም እንታይ እያ ገይራ ሕጂ በቃ ናታ ታሪክ ኣባና ክንሪኦ ንኽእል ኢና መፅያ ናብ ኤርትራ ክመፅእ ከላ መፅሓፍ ሒዛ ገለ መፅያ ንበዓል መኒካ ትብሎ እዚ ባሕታሓጎስ ገለ ኣብታሌላ መፅያ ባዕልካ ቀቲላቶ እንታይ ዓይነት ግፍዕት እያ ተወሲዳ ንዓና ትምህርቲ ካብ ራብዓይ ክፍሊ እንትዮም ወላ ዝመሃሩ ካብ ራብዓይ ክፍሊ ከይሓልፉ ዓፅያ ነቲ ካልእ ህዝብና ግደፎ እንታይ እያ ገይራቶ ካልእ ዘይተመርመረ ገና ዘይበፃሕናዮ ናታ ገበን እጅ ብሰንኪ ኢስያን ዝብል ተለፊንሎ መዓስ ኮፂ ገና ክንርአ ኢና ግን እዚ ጥራሕ ኣብ ኤርትራ ዝኽብለካ ከለኹ ኣብ ኣፍሪካ ኣብ ደቡብ ኤሜሪካ ኣብ በዓል ኣውስትራልያ ገለ ዝገበረቱ እዛ ቤተክርስትያን ቆልዑ እንዳ ቆልዑ ክመሃር ኢሎም ዝኸዶ ወዳእትያ ትዕምስ እዚ ዓይነት ትካልሲ እንታይ ሕጂ ንዓና ኸ እንታይ ደድያትና ናይ ብሓቂ ድያ ስማዓ ኣብቲ ግዜ ንታይ መሳኪን ኢጣልያውያን ከማን ከምዚ ክንገብርና ኢሎም ስ ንስኹም ከምዚ ትብሉ ገለ ብኳ ንሱም ታርጌት ኣለዎም ከምዚ ዝብለካ ፀናሕውስነ ናቶም ዕላማ ሕጂ ዕላማም ንጎኒ ዝንሓልና እንታይ እዮም ሕጂ ካባና እንታይ እዮም ደልዮም ገለገለ ብዘይገድስ ተማን ሕጂ ሕቶ ተሓትት ኣላ እዚኣ ፅቡቅ ዝገበራ እዚ ሲያሳፉ እዚኣ 2017 ገና ኤርትራ ዝነበረ ኩለን ዓፂወን ሕጂ ክምለስ ገለገለ ዛር ኣለዉ ድሕሪ ሕጂ ከምኡ ዝበሃል የለን ሕጂ ብሓፂሩ እንታይ እዮም ካባና ደልዮም ዝፅንሓልና ግን ታርጌት ኢና በቃ ንሶም ከዓ እንታይ እዮም እዚኦም ኤሊትና ዝብሉ ኣብዚ ንኤርትራ ናይ ትግርኛ ስም ገይሮም ኤሊትና ዝብሉ ዋላ እዚኦም መስነ ጥበባውያን እዚ ጉዳይ ንኸዋዓዊ ክወሶም መርፁ ንሶም ከዓ ሰሚዕካዮም ዛረቡ ነይሮም ብዛዕባ እቲ ጉዳይ ኣይፈልጡን እዮም ብዛዕባ እቲ ጉዳይ ንምንታይ ዕላማ ተበጊሱ መና በጊሱ ወገለ ኣይፈልጡን እዮም እንታይ እዮም ዝፈልጥዋ በቃ ነቲ ህዝቢ ክብሉ ሕጂ እንታይ እዮም ዘይመስሉ እዞም ስነ ጥበባውያን ዝብሉ ሓላፍነቶም ኣይፈልጡን እዮም ህዝቢ በቃ ኣማእዛኒ ናይ ባህሊ ከም መራሕቲ ናይ መፃኢ ገለ ከም ዝሪኦም ኣይፈልጡን እዮም በቃ እቲ ዘለዎም ሓላፍነት ከመይ ጥቀምሉ ነቲ ዝኣምኖም ህዝቢ ነቲ ዝርኦም ነቲ ዝሰምዖም ህዝቢስ እንታይ ብዛዕባ ዘይፈልጦ ነገር ምስ ኢሉ ንዛረቦ ኣይፈልጥን የብሉ ነሩ ሓደ ወፅኡ ኣብላይ ሕጂ ብዛዕባ ዘይትፈልጦ ነገር ከም መራሒ ንሳኤል ኢቲ ከም እዚኦም ደረፍቲ ሙዚቀኛ እዚኦም ዝብሉ ምስ ኢሎም ብዛዕባ ዘይፈልጥዎ ነገር የብሉ ሕጂ እንታይ መሳ
መጀመሪያ እታ ታሪክ እታ መጀመሪያ እዚያ ትካል እታ ቫቲካን እዩ ብድሕሪያ እዚኦም ጸለምቲ ናትና ቫቲካን ንሶም ኣለዉ ንዕኦም ከዓ ነቶም ደቂ ሓረስ ደረፍቲ ኢና ዝብሉ ዝውጭጩ ንዕኦም ብቕድሚቶም ርሕም እንታይ ኣብ ትክሎም መፅኦም ኢና በቃ ሕጂ ፃውዒት እዩ ሕጂ እቲ ገንዘብ ዝብለካ ኣለኹ እዚ ገንዘብ ሕጂ ካብ ኤርትራውያን ዝርከብ ዘሎ መቕሽሽ ንዕኦም ነዚኦም ጸለምቲ ታ ነዞም ዘጸለምቲ ሕጂ ተለኣክቲ ገለ ንዕኦም እቲ ገንዘብ እቲ መጥቲ ግንሉ እቲ ኣብ ቫቲካን ቸርች እዚኦም ሪስክ ድኦም ገለ ዝብልዎም ትካልቲያ ጃርባ ዝገዝ ዘሎ ወረዲ ከም ዝጎዝዋሲ በቀር ብፀኛታትና ኣይትተርፍን እያ ኢሎም ና ሕጂ እንታይ እዩ ዕላማ ጥራሕ ፃውዒት ንሳ ስራሕ ከይትስእ እንታይእዮም ዝገብሩ እዚኦም መሲልካ መጀመርያ ፀገም ይፈጥሩልካ ኣብቲ ፀገም ምስኣትካ በቃእዮም ማሓድሩካ መውሳሎም እዮም ክደንቲ መሲሎም ድኦም ገለ እንታይ ንዓኻ ኩሉ ግዜ እንታይ ኣብ ትሕትዮም ሕጂ እንታይእዮም መጀመርያ ዕላማ እንታይ ዝና ዘሎ ሕጂ ኣብ ባሕሪ ክነውፅኣኩም ኢና ብሬድዮ ቪኤኤ ሰዲዶሞ ኣብ ኤርሳት ሰዲዶሞ ኣካቲ ህዝብና ከዓ እቲ ዘለዎ ፀገም እዚ ይፅናዓልና እቲ መጀመርያ እቲ ታርጌት ኣብ ኤርትራ ከምዘይቀስም ዝገብሮ ዘለኹም ትኩም ብለፀናሕና እቲ መንግስቲ እዩ ናይ መንግስቲ ከምዝፅባርና ኢና ካ ፍታሕ እዩ ግን እዚ ቅልውላዊ ንሱ ተጠቂሞም እንታይ እዮም ዝገብሩ ዘለዎ በቃ ፀውዒ ሕጂ እቲ ህዝቢ ከዓ ምስ ዘለዎ ፀገም ኣብዚ ኣብ ትግራይ ዝነበረ ተፈጢሩ ዘሎ ፀገም ኣብኡ ዘሎ ቀውሲ ኩሉቲ ህዝብና ህዝቢ ትግርኛ ድዮ ህዝቢ ትግራይ ዋላ ብከሎ ማለት እዮ ብሱዳን ዝፀንሐ ካብ ኤርትራ ዋላ ብጣዕሚ ከፊዎ ዘሎ ኤርትራ ዘለካ ብጠፊኡ ወይ ንስኻ ንዕኡ ፀውዒቱ ሕጂ ንሶም ክመፅ እዮም ኣብ ባሕሪ ጃልባ ውሒዳት እና ምባል ክጅምር እዮም ድሓር ነቲ ህዝቢ እዮም በቃ ክበልዑ ጃልባ ውሒዳትና መካይና ኣብ ምድረ በዳ ይስበር ኣለዋ ኣብ ምድረ በዳ ይጨው ኣለዉ ዋላ ሰራዊቶ ምድረ በዳ ንግበር ክብልና ዮም ቅድሚ ኢሎም በቃ እንታይ እዩ ክገብሩ ዘይኮነ ሲ በቃ ኣብ ዘይከኣል ነገር ክትፈትሖ ብስደት ክትፈትሖ ዘይትኽእል ወይከዓ ብምድረ በዳ ንፅኢኻ በቃ ከም መድሕን መሲልካ ገንዘብ ነቲ ኤውሮፓ ድ ምርጋል እስራኤል ዘሎ ገንዘብ ምውሳድ ዕላማና እዮም በርገስ ሞት ኣብ ባሕሪ ጥራሕ ኣይኮነትን ዘላ ኣብ ምድረ በዳ ዘሎ ሞት ኣብ ምድረ በዳ ዘሎ መጭወይቲ ኣብ ምድረ በዳ ዘሎ መፅባሕ ትኸል ብኸመይ እዮም ከድሕንዎ ደጉርና ክእሉ እዮም ወይ ከድሕኑ ክእሉ እዮም ወይስ ብከምዚ ዝብልዎ ዘለው እዚኦም ኣሚኖሞም ሕጂ ተለኣይኸምም ሪስክ ድኦም ገለ ዝበሃሉ ዘለው ፀውዒ ግብር ኢሎም ፀውዕሞም ኣለው ናብኡ ክመፁ ናብቲ ፀውዒ ወይ ናብቲ ከም ዘድሕንዎም በቃ ጃልባዳና ይብልዎም ኣለው ኣብቲ ምድረ በዳ ምስ ሞተ ኸ መን ኢልሓታት እዩ ሕጂ ብካልእ ኣዘራርባ እትያ ዕላማ ኣን እዚ ነቶም ኣብ ሊብያ ዝኾነ ሰብ ብዙሕ ዝናነገር ኣለው ነቲኦም ኣብ ሊብያ ዘለዉ ብዙሓት ኣለው ናቶም ፀገም ይርዳእና ይስቃ ይርዳእና ንዕኦም ከኖም ንዕኦም መስገሪ ይኮኑን ዝብሉ ዘለው መሰጋገሪ እዮም ዝብሉ ዘለው ንዝኾነ በቃ ሕጂ እንተደኣ ዚ 250 ድኦም ገለ ገንዘብ ዝብልዎ ዝነበሩ ነቲኦም ኣብ ሊብያ ዘለው መስገር እንተኢሎም ከዓ ጃስ ፍትሓዊ ካብ ፀገም ኣለው ገለገለ ካ ተብል ትኽእል እያ እዚ ግን መሰዳደር እዮም ዝብልካ ዘለዉ ንዕኦም ከማና ይዝክርዎም ዘኪሮሞም ኣይፈልጥን እዩ እቲኣብ መፈራርሒ ትጥቀምላ ዘለው 2010 ዘለና ፖሊስ ከም ዝጠፍያም በዓ ድሂሎም ድሂሎም እንታይ ክእትዋ ብዝገርመካ ግን ብድሕሪኡ ንሱ ብድሕሪ ክንደይ ህዝቢ ነሩ ኣዚ ክሳብ ሕጂ ክሳብ ሕጂ ሽዑ ኣብ ሲና ዝተጨወይዶም ገለስ ክሳብ ሕጂ ኣብ ኣለው ንዕኦም ጥራሕ ኢሎም እቲኣ ሓንቲ ኣብ ዝቀረበ ዓመታት እንዳጎደለ ይኸይድ ስለ ዝነበረ በቃ እቲ ህዝቢ ዛሕሊ ተቀውሱ ከዓ ተፈጢሩሎ ንዕኡ እንታይ ንጥቀመሉ እዩ ፀገም ፈጢርካ ነቲ ፀገም ኣመሓዳሪ ኮይንካ ኣብ ተርንስካ ሓላይ ኮይንካ ከዳን ኮበርታ ኮይንካ ከምዝበሎ ውሃብ መድኒት ኮይንካ ክትርአ ምፍታን ጥራሕ እዚኣ ሕጂ እንታ ፃውዒ ጥራሕ ካልኦል ሓንቲ የብላ እስዩ ሓው ሰሎሙን ኣተኣሳሲረ ክገልፀልካ ድሓን ክትቅፅለ ኢኻ እንታይ እዩ ካብቲ ዘሕዝነካ ኣብዚ ናይ ኤሪሳድ ወላ ናይዚ ነዚ ጉዳይ ላ ኦርጋናይዘድ ዝኮነት ስታ ውጅለ ኣብኡሲ በተሓሳስባ ድዩ ብካልእ ድዩ ወላ ተፃረርቲ ዝኮኑ እዮም ዘለዉ ኣነ ሓደ ርኦ ነረ ሓደ እስላማይ ይውፅ ኢሉ ኣብ ልዕሊ ትግርኛ ዘለዎ ንዕቐት ጠገለ ዘይብሉ ናይ ባሓቂ ካብቶም ሰላፊስ ድ ወላ ወሃቢስ ኣብ በዓል ግብፅን ገለ ዝነብርስ ኣባል ናይታ ኦርጋናይዜሽን ውጅለ እዩ እዚኦም ስ ሕጂ ከመይ ኢሎም እዮም ሓለይት ናይ ህዝብና ክኾኑ ከመይ ኢሎም እዮም ሓለይት ናይ ህዝብና ክኾኑ ተጠሊዖም ኣፉም ኣውፅኦም ከ ራሻራ ከምዚ ዳገበረካ ንዲካ መፅኢካ ከምዚ ብሓፂሩ እሶምቲ ኣስላም እዩ ኣስላም ኮይኖም ስ በቃ ነቲ ትግርኛ ዘጋጥሞ ነገራት ገለ ይሕጎስሉ እዮም ተታዕኒኖም እዮም ዛረቡ ድምርፃ ይብሎም እዩ ሕጂስ ምዝንዓኻ ምስጥፋኣትካ ዝሰርሕ ከመይ ገይሩ እዩ ምስኻ ብታ ናይ ኦርጋናይዜሽን ጉጅለ ኮይኑስ ብዛዕባ ሓላዩ ኮይኑ ክመፅእ እዚ በቃ ኖርማሊ ሰብ ሃሰስ ኢሉ ክርድኦ ዝኽእል ነገራት እዩ እንተዘይ ኮይኑ ግን እዛ ናይ ኤሪሳት ምእዚ ናይ ካቶሊክ ብፍቃዶም ኣለዉ በቃ ብፍቃዶም ዞም ካቶሊክ ናብ ቀቢላ ዝወረዱ እቲ ናቶም ስነልቦናን ካልእን ምስቲ ጥልያን በለዎ ምስቲ ቫቲካን ተኣሳሰሩ ስለዚ ከይድና ክንርድኦ ዘለና ተኸታተልትና እዚ ዝከይድ ዘሎ ኩሉ ነገራት በቃ መቐፀልታ ናይቲ መግዛእት እዩ ከምዚ እንታይ ዝበሃል ዘረባ ንሱ ዝከይዱ ገዲፍለይ ሽምቱ ዝበሃል በቃ እቲ ጥልያን የሱሳውያን ዝበሃሉ መፂኦም ኣብቲ 18 19 ክፍለ ዘበን
ቅድሚ ቅድም 250 ዓመ ዝኾን መዓት ዕንወትን ካልእን እዩ ወርዩ ወሪዱ ነይሩ ቲ ሃገርና ዳሓላይ ድሕሪ 250 ተመሊሶም ኣብቲ ዓዲ ካብዞም ፀንዓደ ግለን ካልእን እቲ ድቁና ንገለንገለን ሂቦም ቀስ እንዳበሉዮም እቲ ናኣቶም ሓሳብን ካልእን እትዮምና ብዓፂሩ ሲ እዚ ናይ ፀንዓደ ግለን ገለንገለ ንሪኦ ዘለና እዞም ናይ ካቶሊክ በቃቲ ሌጌሲ ናይ ጥልያም ብከመይ የቆፅሎ እዩ ከምኡ ስለዝኾነ ከዓ ጠገለ ዘይብሉ ነብሰ ፅላኣት ኣለዎም ነቲ ትግርኛ ከዓ ብጣዕሚ እዮም ዝንዕቆን ዘብሎም ከምኡ ይኮኑ ከምቲ ዝርእዎም ኣብዚ በቃ ፈተውቲ ሰባት መሲሎም በትናትና ጥፍኣት ጓሂ ገለ ዝሓዝኑ ወይ ስሙዑም ኣይኮኑ ከምኡ ተትኾንስ እዚ ንዓና ዘጥፍአና ዘሎ ኣይድያ ንዕኡ መሓሰብሉ ወይ ከዓ መፂኦም ምስ ትግርኛ ኣዲ ገለ ትግርኛ ኮይኑ ክሰርሑሉ ምስ ፈተኑ ግን ኣይኮኑ ንሓንሳብ ምስ ጀበርቲ ንሓንሳብ ምስዝተፈላለየ ውዕል ገይሮም ኣንፃር እዚ ሃገርናን ኣንፃር እዚ ባህልን ስርዓት ክብርታት ስነልቦና ናይ ህዝብናን ኩናት ኣውጆም ዘለዉ ስለዚ ኮሎጌና እቲ ህዝብና እውን ክርድኦም ዘለዉ እዚኦም ሓለይትናን ሓሰብትናን ኣይኮኑ ናይ ብሓቂ ዝሓስቡና ድዮም ዘብልና ነይሮም ተትኾን ብዙሕ ነገር ኢና ተይርርኢና ስለዚ ኣተኣሳስር ኣቢልካ ብከምዚ ክገልፃ ኣተኣሳስር ኣቢልካ ሓው ያፉ እንታይ ክትብለና ትኽእል ብሓፂሩ ሲ እዚ ብስም ሰብኣዊ መሰና ተጣበቅቲ ስደተኛታት ኢና መከምዛ እንዳበሉ ኣለዉ ከፅመና ዝቀነየ ተሓሳስባታት ኣብዚ ማሕበራዊ ሚድያ ከብቲብኩማ ይኹ ናይ ባሃቂ ክስታይ ዘብል ኣይኮነን ቆርተይ ግን ኣነ እንታይ መሲሊ ከዓ እንተበይ ዘንበብኩ ሓደ ወደሲ እዚኦም ናይ ኮቶሊክ ዘለዉ ኤንጂኦ ኢናዶ ሓገዝቲ ኢናዶ ገለ ዝብሉ ኤርትራ ዘለዉ ሲ ልካ ሰብሲ ብፍትወትካ ኣብርሃም ናዕሲ ክሕግዘካ ደልየ ትብለኒ ሓቂ ብፍትወትካ ግርናካ ማለት እዩ ኣነ ከዓ ቴንኪዩ ኣብሪሞ ኣነ ይደልኒ ሓገዝካ ተይልካ ያፌት ክሕግዘካ ኢልዩስ እምቢሉኒ እዚ ዘይፈትሓዊ እዩ ገሊልካ ስከመይ ጌርካ ንዓይ ትከሰኒ ረዲጋኒ ናይዚኦም ከምኡ ኮይኑ ንዋ ይንደሊ ኢልኩም ኢናኹ ቦታኹም ኣይንደሊ ፋፋኹም ኣይንደሊ ወላ ዘይትኹም ኣይንደሊ ተበልናዮ ምስ ኣይንደሊ ናኢሎም ናኢሎም ምስ ክወስና ረዲጋላ ናይዚኦም ሕፍረት ዝበሃል ነገር የለ ረዲጋኒ ዋ ሰብሲ ክሕግዘካ ኢልካ መፅካ ግርህና እንትኾንካ ማለት እዩ ኣይንደሊ ና ኢልና ይበልና ሕናስ ኣይንደሊ ኢና ምክንያቱ ንሪኦ ኣለና እንታይ ትገብር ኣላታ ናይ ቫቲካን ቤተክርስትያን ሲ ትጋሰስ መሬት ትሕዝ ከይዳ ብኣኻ ገረብ ብሓክላ ዝበሃል ኣለምስላ በቶም ህዝቢካ መፅያ ንዖም ተእምኖም ሃይማኖት ተእምኖም ትሰብኮም ኣብ ቫቲካን ኮይና ከዓ ንዖም ግብረሰዶም ኩኑ ትብሎም ግብረሰዶም ኮኑ ከምዝግበሩ ትብሎም ዝበለቶም እንዳገበሩ ረዲጋንላ ንሱ እዩ ንሕና ከዓ እዚ ነገር የድልየና እዞም ደንበ ተቃወሞ ግን እዚኦም ዳርጋ ንሶም እዮም እቶም ኩሎም እቲኦም መብዛሕትኦም በዓልዛ ዶክተር ኣልጋነሽ በል ኣባ ሙሴ በል ገለምታት በል እዚኦም ኩሎም ብሓዊሖም መንእሰይ ዘውፅኡ ዘለዉ ረዲጋን ለካ እዚ ብመዓር በቃ ንሕና ኮን ስለነድሕነኩም ኣብ ባሕሪ ከይትሞት ገለገለ እዚ ማዓር እዩ ብደጉ ማዓር እዩ የስ ፅቡቅ እዩ ገላ ትብለ ኢካ ብውሽጡ ግን ካልእ ዓይነት ሲስተም ኣሎ ካልእ ዓይነት ኣይዶሎጂ ኣሎ ካልእ ዓይነት ብኡ ምስኡ ተተሓሒዙ ዝመፅ ኣሎ ምክንያቱ በቃ እንታ ናይ መወዳእታ ሲ ከፅኑትና ደልዮ ናስ ከም ህዝቢ ክንፀንት ደልዮ ናብስ ክንመፂና ሓው ያፉ ይቅሬታ ዜና ሒዝያ ስለዘለኩ ታሕቶ ዝያዳት ናይ ስደት ፍታሕ ኮነና ናባ ክንመፂና ምናልባት ግን ኣብዚ ኣነፂርና ክንርድኦ ዘለና እሶም መን እዮም ብትክክል ኣብቲ ድሕሪት ኮይኑ ዝሰርሕ ዘለውን ምስ መን ኪዳን ኣትዮም ዝሰርሑ ዘለዉ ዝያዳ ኮነ ነፅረሉ ነዚ ህዝብና ያ ንሶም እዚኦም ዝበልኩ ከዓ ንሶም እዮም እዚኦም ዓይነት ረብሓ ኣለዎም ረብሓ ኣለዎም ከምዚ ሕጂ ንብሎም ፀናሕና ናይ ቫቲካን ክስታይ ዘለዎም ብዙሕ ክስታይ ገልመ ግን እንታይ መሲልካ ብምልኦም ካብ ኢዶም ናኦኹን ታናቶም ስራሕ ስካ በያ ልክዕ ከምዚ ኦንላይን ማርኬት ዝበሃል ፈሊጥካ ኣብ ዝቀረባ ግዜ መፅ ነበረ 400 ዶላር ክፈል ሽዑ ምስ ከድካ ስቴብ ክንዲዚ ምስ በፅሕካ ስተና 400 ካ ምለሳካየን ሰብ ክንዲ ዝምፅእ ገለ ተባሂሉ በቶም ዘምፅካዮም ሰባት ሲ 4 ሰባት ተምፅኢካ ስተናትካ ተን ዝኸፈልካይ 400 ምለሳካ ከምዚ ዓይነት ሲስተም ገይሮም ከምዚ ዓይነት ፀወታ ዘኽስብ ዝመስል ብልጭልጭ ዝመስል ኣቅሪቦም ነቲ ህዝብና ዝመዝመዝዎ ኤርትራውያን ባዕሎም እዮም ረዲጋንላ ኣብዚ ማርኬቲንግ ክስታይ ገሊሎም ንሶም ከምኡ ዘግበርዎም ምክንያት ሰብ ከምዘይረብሕ ከምዘይከስብቲ ህዝብና ይፈልጡ እዮም ግን ካብይ ኣታዊ እዮም ንዑ ንሶም ካብኣ ስለዘትዉ ነቲ ሰብ ተዛሪቦም ሰብ ኣቑሒሞማ ገንዘባ ገለምታት ንሕፅሕፅ ኣቢሎም ገዲፎማ እዚኦም ካ ልክዕ ከም እዮም ስራሕ የብሎምን ሂወት የብሎምን ካልእ ዝፈልጥዎ ክስታይ የብሎምን በቃ ምሉእ ሂወቶም ኣብታ ናይ እንጂኦ ኣብታ ናይ ገለምታት ክስክስክስክስ እናበሉ ስለዝነበሩ ረዲጋን ብዘይ ከዓ እውን ሓንቲ ትብላዕ ስድሮኦም ደቆም ዝኣሊላ መገዲ ስለዝ የላ በቃ ተጓዩዮም ናባዮም ዝፈሉ ረዲካን ሽግር ይፈጥሩልካ ሽዑ እንታይ ብሉካ እቲ ዘውፅኦም ዘሎኮ ኢስያስ እዩ
ትዘውፆም ዘሎ እዩ ሲያሲ ንሕና ከዓ ኣብዝነብሎም ኢና ዘለና ገለ ይብሉካ የስ ከምዚ ንገፆ ፅንሕና ኣብ ህዝብና መከራ ወሪዱሉ እስያሲ በቃቲ ኣብ ዓለም ንደቂ ሰባት ክወርዶም ዝኽእል ክፉ ነገር ኣውሪዱልና እዩ እስያሲ ግን ሃገር ኣላትና ነቲ ሃገርና ሲ ንዑ ኣሊና ምቕያር ጥራሕቲ እዚ ኮይኑ ተሰዲድና ባዲምና በቃ ሂወትና ሙሉእ ክስታ ኮይኑ ሲ ከምኡ ዓይነት ድሌትን ከምኡ ዓይነት ረኣዩን እዚኦም ግን ከምኡ እዮም ዝደልዩ ረዲጋን ከምኡ እዮም ዝደልዩ እዞም ሰባት እዚኦም ካብታ ሃገርና ካብታ ናይ ቅድስቲ ሃገርና ናይ ኣቦታትና ናይ ኣቦሓጎታትና ሃገር ካብኣ ተመዝሒቁና ኣብዚ እንተዝርህወና እንተዝርህወና ኣውፅኦም ኣብዚ ኮ ደርብዮምና እዮም ዝኮኑ ረዲጋንላ ክንደይ ሰብ ድያ ነብሳ ተጥፍእ ዘላ ኣብዚ ኤሮፓ ክንደይ ሰብ ድያ ብናይ ትሬን መገዲ ተኣቱ ዘላ ነብሳ ተቅትል ክንደይ ሰብ ድያ ትሕነቅ ክንደይ ሰብ ድያ ብሓሽሽ ክንደይ ሰብ ድያ ብመስተ ክንደይ ሰብ ድያ ብጭንቀት ልባ ዝጠፋእ ዘሎ ዚ ስለዚ ካብ ሞት ኢና ነድሕነኩም ዘለና ይብሉ ግን ናብ ሞት እዮም ናብ ጋሃነድ እዮም ዘእትውና ዘሎ መሊሶም እዚ ንሪኦ ዘለና ኤሮጳ ሲ ጥዕሞ ዝነብር ሰብ የለን ኣደ ትወልድ ደቂ ሕድጓ ብማዳን ብጭንቀትን ብብክያትን ነብሳ ትቀትል ወላ ተዘይሓለፈት ሙሉእ ነብሳ ትናታ መንፈሳ ትናታ ስጋስ ይቅተል ተረዲጋንላ ምክንያቱ ኣደ ደቃ ተሓዲጋ ትሕልፈ ይወፅ ማንም ሰብ ስሕተ ኣይኮነን ዝወለደ ይፈልጦ እዩ ተረዲጋንላ እዚ ኩሉ ዝኩሉ መከራ ኩሉ ክስታይ እንዳበልናስ ኢስያስ ስለ ዘብሎም የስ ኢስያስ የብለና ኣሎ ክንቅይሮ ኣለና ክንቅይሮ ኣለና ክንቅይሮ ተኮይናካ ንሕና ኢና ንቅይሮ ረዲጋን እዚኦም ኣከምዚ ዓይነት እዮም ብተዘዋዋሪ ከ ኣይርድኦምን እምበር በቃ ታና ሂግደፍ ዝብላ ዘሎ ወይ ታ ሂግደፍ ሰርሓ ዘሎ ሲ ንዓዮም መቐፀልታ እዮም በቃ ሂግደፍ የዳልዋ ንሶም ከዓ ብዝደገ ኮይኖም መቐፀልታ ሂግደፍ ክንወፅእ ይደልየና ንሶም ከዓ መዝሒቆም ይውፅና ሂግደፍ ኤርትራውን መንነት ክስታይ ኣብለና ኣብዚኣ ኮይኖም ኤርትራውያንና ኤርትራ መንነት ኣለና እዳበሉ ምስኡ ትተሓሓዘን ክስታይ ዘለውን ሂወት እዮም ናይ ብሓቂ ዘደንግፁ ዘሕዝኑ ሰባት እዮም ብከምኡ ጥራይና ክንገልፆም ንክእል ታንክዩ የቀኒየልና ሓወይ ኣፌት ናይ ባሕቂ ፅቡቅ ኣገላልፃ ምናልባት ሰሎሙን ትውስኮ እንተለካ እንታይ እቲ ብዛዕባ እቲ ዝምድና መን ኮይኖም እዮም ንዓና ከምዚ ተሻሪኹም ከም ዝገብሩና ገለት ብነርከ ወረድ እትአን ናይ ደገ ትካላት እዚኣ ናይ ቫቲካን ኣላ ሓደ እትኦም ናይ ኤሊታት ኤሊት ጀበርቲ ኣለዎ እዚኦም ኩሎም ኩሉ ግዜ እንታይ ታርጌቶም እዚ ወዲ ሓረስታይ እዩ እዚ ወዲ ሓረስታይ ትግርኛ ጨጓርዳንካ ንዑ ታርጌቶም ዴሞግራፊ ከይበዝሕ ኣብዛ ኤርትራ እዚ ናይ ትግራይ ከይሕወሰና ብዓጋመ እንዳበሉ ገለገለ ንፃሩ ዝኮኑ ዋላ እንታይ እዮም ንሶም እዮም እዚኦም ታርጌት ገይሮም ነዚ ትግርኛ ዳኺምካ እንታይ እዮም ናብቲ ንሶም ዝደልይዎ ምምላስ እዩ ብሓፂር እዚ እታ ሃገረታቦት ዝነበረት ንዘመናት መዓት ዋጋ ዝተኸፈላ ንዓ እዛንታ ምቅያር እዩ ትዕላማ ካልኦል ሓንቲ በቃ እዛንታ ናይቲያ ካቶሊክ ቸርች ካብቲ ንሳ ዝሓዘቶ ካብ 8890 ያ ክትወፅር ትደል እትኦም ናይ ጀበርትካ ካልእ ፅውፅዋይ ኣለዉ ስለዚ ታርጌት እትናትና ታሪክን እትናትና መንነትን እትናትና ማፃፅዕን ኮነ ኢልካ ንምቅያር እንታይ ምስ ህግደፍ ምስ ህግደፍ ሲ ብሓንሳብ ኮይኖም ተጣሚሮም ዝሰርሑ ዘለዉ ይናቦም እዮም ወላ ሓንቲ ትደል የብሎም ናመጎ እቲ ዝገርመካ ካ ዝዝሕርቀካ እዚኦም ሕጂ ምሸ በቃ ተቃውሞ ገጢሞም ናምለት እዚኣ መርከብን ገዚና ገለ ዝብል እዚ ኩሉ ሰብ ዳርጋ ተቃይሞ ዩ እዚ ደምሕገረገለ ዝብል ዋላ ብዙሕ ትቃወሙ ነይሮም ሕጂ እንታይ ተቆጢዑምስ ንሕና በቃ ደለይቲ ፍትሒ ስለዝኮና ህግደፍ እዩ ታርጌት ገይሩ ህግደፍ እዮም ከም ዝሎም ዝዛረቡ ዘለዎ ገለ ገይሮም ነቲ ተቃወሞ እንታይ በቃ ህግደፍ ጥራሕ ዝቃወሞም ከም ዘሎ ንህግደፍ የጥቅዕዎ ከም ዘለዉ የብሎም ነቲ ህዝቢ ንህግደፍ እዮም ዝሕግዞ ዘለዉ ህግደፍ ክወፅ ደሪኹም ዝያቤ ዝበላ ንሶም ከዓ ኣብስም ገንቢዎ ሕጂ ንሶም ግን ትሽጣራ ነብሶም ኣብ ምንታይ እዮም ዝሓብዋ ንሶም ነብሶም ከም መሳርሒ ናይ ካቶሊክ ቸርች ይሓዝዋን እዩ ንሶም ነብሶም ከመዮም ዝሪኦ ከም ደለይቲ ፍትሒ ኮይኖም ደለይቲ ፍትሒ ስለዝኮና ዚኢሎም ኣብ ደ ፍትሒ ኣትዮም ክዕቀቡ በቃ ንሕና ከምዚ ስለዝኮና ታርጌት ንኸቡ ዘለና ክከላኸለሎም በቃ ንሱ ኢትናቶም ድልት ብኸም እዮምከ ከም ዓይነት ምክንያት ኢካ ሰሚ ኣብቲኣ ቪድዮ ሰሚዓ ነረ ኣይፈልጦም እኛ ብዙሕቶም ሓደሽቲ ሕጂ ኣብ ከምዚ ዓይነት ምትላልዮም ኣትዮም በቃ ክትሕባእ ተለሽና ኣብዚ ደጋይ ፍትሐ እትብል በቃና መዓት ፀገም ኣለዎ ህዝብና ብዝደገ ዘለዎ ከምዝሎ ፅንሐ ኣብ ኤውሮፓ ድዩ ኣብ ዝኮነ ሃገር ዘለዎ ኣይቀሰንን በቃ ትስደት ከምቲ ዝነበረና ተስሚታ ይፀንሕ ተጋጭ ወይ ምስተኩንነትን ቴብኤርትራ ፅበዮ ዝነበረ ገለን ሓደ ይፀንሖም ስለዚ በቃ ኩሉ ብስምደላይ ፍትሐ ገለ ኩሉ ከምዚ ተቃውሙ ዘይገልፅ የለ ግን ንዕኡ መሕቢ ይጥቀምሉ ብዘይፍላጡ ኣብ መጓህትዮም ንሕና ከምዚ ስለዝኮና ኢና ንዕኡ መሲሎም ገለ በቃ ነቲ መስርሒ የካይድዎ ስለዚ ከምዚከምዘካርዕልዕዝራብለሰብ ትክክል ሓው ሰሎሙን እንታይ ወላ ኩሉ ግዜ ከምቲ ንገልፆ ንሕና እዚ ናይ ደንበ ፍትሒ ተባሂሉ ንሪኦ ዘለና ዕንደራን ካልእን በቃ ነቲ ሳዕቤናት ብከመይ ማነጅ ምግባር እዩ ብሓፂሩ እቲ ናይ ኢስያሲ ክልተ እየን ዘለዎ እታ ዛንታ ኣላቱ እታ ናይ ሜድያ ሞኖፖሊ ከ ኣላቱ እዚኣ ከዓ በቃ ወላ ኣብዛ ደገ መፂና ተሪንያ ስሰያ ኢስያስ ባፅዕ ጠፊኣ ዶ ባፅዕላ ንብል እዚኦም ካዓ ከምኡ
ባፅዔላን ቆጠባን ኣጥፊዎም እታ ኤሪት ብትብሎ ሲ ኣብዚ ከምኡ ኢና ንሰምዕ ዘለና ከም ዘላ እንታይዮም ዝደጉማ ዘለዉ ኣብቲ ሓደነትና ካልእ ካልእ ብሃ ተመሊሶም ከዓ እቲ እንታይ ኢካ ትብሎ እቲ ናይ ሜዳ ሞኖፖሊ እዚ ናይ ኤርትራ ውነትን ገለን በቃ እታ ናይ ኤሪት ብሳያ ናቶም ዝዋሳያ ብዓፂሩ ሲ ካብቲ ናይ ህግደፍ ክፈልዮ ዝኽእል ወላ ሓንቲ ንጥፈታትን ሓሳብን ዘለዎ ወላ ሓንቲ የለን። ስለዚ ካብቲ ህግደፍ ዘፍላ ሓሳብ ክሳብ ዘይሃለወካ ካ ንህግደፍ ፍቃሎ ሰለኩ ወይ ቃወሞ ኣሉ ኮይልካ ከተእምኖ ትኽእል ነገር የለን። ስለዚ ሲ ዓሰርተ ግዜ እዚ ናይ እስያስ ወይ ከዓ እዚ ኤርትራውነት ዝበሃላ ተሓሳስባ ክሳብ ዝሃለዎ ዕልቢ ዘይብሉ ዘስካሕክሕ ሳዕቤናት ክንርኢ ኢና ዓሰርተ ግዜ ብዛዕባ ሳዕቤን ተዛሪብናካ ነምፅኦ ለውጢ የለን። እዚ ክንብል ከለናስ በቃ እቲ ህዝብና ክጠፍእን ካልእን ደስ ኢልና ማለት ኣይኮነን። ንሕና ግን ናይ ሓዋሩ ፍታሕ ዘምፀልናን ካልእ ናብኡ ኣቴንሽን ጌርና ክንሓስብን ክንሰርሕን ናብኡ ህዝብና ክንሰድዶ ስለዝደላና ኢና። ዝኸበርኩም ተኸታተልቲ ናይ ሎሚ ኣርእስና ስደት ፍታሕ ክኸውን ይከኣሉ ኣብ ዝብል ኣርእሲ ኢና ንላዘብ ዘለና። በዚ ጋጣሚ ላይክ ሸር እናበልና እትናትና ሓሳብ ናብ ካልእ ክንዝርግሖ እንዳ ተተስፈኹ ሕቶይ ክቅፅል እስካብኡ ከለካ ሓው ሰሎሙን ንህዝብና ስደት መፍትሒ ክኾነ ይኽእል ዶ? ማለት ንሕናስ ኣብ ስደት ኣለና ኢሶኬ ጥዑም ኣናባብራን ነፃ ዝኮነ ናይ ሕክምና ድዩ ናይ ትምህርቲ ድዩ ዕድላት ኣለና። ብሓፈሻ ግን ሲ እዚ ግን ንዓናስ ናይ ባሓቂ ፍታሕ ክኾነና እዩ። ብሓፂሩስ ኣብቲ ናትና ኣብቲ ንነብሮ ዘለና ኣናባብራን ካልእንሲ ክኾነናስ ይኽእል ዶ? ብሓፂሩስ ኣብ ስራሕስ ንሪኦ ኣለና ኣብ ዝተፈላለየ ኣጋጣሚ ቋንቋ እውን ዘይትመልኽቲ ኮይንካ ብዓይኒ ናይ ተካልእ ሰብ ዘሎ ኣጣማምታካስ ንፁር እዩ። ቁሩብ ዱም ብሎም ዞም ዓዲ ታሕቲ ጌርካ ትረኣይ ውሑድ ኮንካ ኩሉ ግዜ ከዓ ትከብረሉን ካልእ ነገራት የለን። እጂ ሲ ምዝ ናይ ዚ ክንዛረቦ ፀናሕና ብምትእስሳር ኩሉ ከምዚ ክንሪኦ ፀናሕናስ በቃ ዳርጋ ምትብባዕ ንስደት ንገለን እዩ። እዛ ናይ ሓንቲ መርከብ ገዚእካ ንመንያ ክትከውን ከማን ስሕቀካ እዩ። እጂ ምዚ ብምንፅፃር ስደት ፍታሕ ክኾነና ይኽእል ዶ? እስከ ንዓ ነፅረና ሃራይ ፍታሕ ክኸውን ስደት ይኽእል ድዩ? ስደት ኣይመስለንን። እንታይ እዩ ብሓፂር ድሓን ቅድሚ ናብቲ ፍታሕ ክኸውን ይኽእል ድዩ መምፃእና ሲ ንዓና ፍታሕ ማለት እንታይ እዩ ሓፂሩ እንታይ ክንረክብ እንታይ ትፅይትና ኣብ ዝበዝሕ ደርጋ ካብ ኤርትራ ክወፅእ ከሎ ሕጂ ከምዚ ገንዘብ ክገብር ፅቡቅ ናብራ ክነብር ገለገለ ከምኡ እዩ ዝሓስብ። ግን ከምቲ ኣፌት ብሎ ዝፀንሐ ሕጂ ሃማን ኣብ ኤውሮፓስ ሰጊሩ ፅቡቅ ናብራ ዝነብር ሰብ ኣለ ድዩ? ወይ ኣብ እስራኤል ኣለና ንሕና ኸ ኣብ እስራኤል ኣሎ ድዩ? ማለት ከምዚ ብሎ ዝፀንዕካ ፅቡቅ ክዳን ክትክደን ትኽእል ኢካ። ብዙሕ ግዜ ማይ ትሕፅር ናይ ብሓቂ ቀረብ ኣሎ ገለ ግን እቲ መንፈስካ ይመውት እዩ። ስደተኛ ኮይንካ ክትከብ ክብረት ዝበሃል ፍትሕሓፂሩ ፍታሕ ማለት ብዛዕባ ክብረት እዩ። መበላ ክብረት ዝበካ ሃገር ተ ወይ ክብረት ዝበካ ቦታ ተ በፂሕካ ገሊኢካ ከምዚ ፍትሒ ገለ ክትምዓካ ዝኮነ ዘይኮነ ካልማሲ ካብዚ ክትፈት በጣሓፍ እንተዳ ናትካ ገንዘብ ክገብር ዘይክኢልካ ፅቡቅ ናብራ ክትነብር ተዘይክኢልካ ብሓፂር ፅቡቅ ክስማዓካ ተዘይክኢል በለስ ተፈትሐለይ ክትብል ኣይትኽእል ኢካ። በቃ እቲ ዝነበረ ኣብ ኤርትራ ዝነበረ ቅልውላው ደስ ከማን ገዲድ እዩ ካብሎ ትኽእል መንፈስስ መይቱ ኣብኡ ከሎ ብዙሕ በቃ ትስቢት ነይሩ ወይ በ ኣብዚ ምስ ፈልኩኩም ክገብር ብሳክምስ ገር ገብ ሕጂ ኣብዚ ምስ መፀግን ዳርጋ ትመነሰይ ኣብ ስደት ምስ በፅሐ ክደፎም መት ኣብ ባሕሪ ዝጠል ወይቲ ምድረ በዳ ዝጠፍ ገለ ኣብቲ ክበፅሐ ዝደሊ ቦታ ዝበፅሐ ሰብ ዋላ መንፈስ የለን። በቃ ከምዚ ወዲ 30 ወዲ 20 ገለ ኮይኑስ በቃ ኣብ መርገም ያት እዩ በቃ ኣረጊት ኮይኑ ከምዚ ብለካ ፀናሕ ወይ መንእሰይ ሓደ ሕብረተሰብ በቃ ዓብዪ ለውጢ እዩ ዝገብራ ፖለቲካዊ ማሕበራዊ ገለ ከምኡ ኢናርኢና ከኣዛንታ ከምኡ እዩ በቃ ታሪክ ናይ ዝተፈላለዩ ሕብረተሰብ ምስ እዩ ዝነገረካ። ኣብዚ ሕጂናትና መንእሰይ ኣብ ስደት ዝበፅሐ ግ እንታይ ኮይኑ በቃ መርገማት እዩ በቃ ባይታ ስለዘይተጣጥሐልና ኢና ከይንቃለስ ገለ እዩ። እዚኦም ደቂ 20 ዓመት ዝነብሩ ህዝባዊ ግንባር በረካ ክከዱ ከለዉ ድዮም በቃ ክንዳ ገለ ኣትዮም መፅዋረ ምፅኦም ውዳበ ፈጢሮም ክብሉ ከለዉ መን ባይታ ጠጠሕሎም በቃ ኩሉ ግዜ ስንታይ እዩ በቃ ነናይ መድረኩ ፀገም ኣለዉ እቲ መንእሰይ ካ ዝፈቱ ሕጂ በቃ መንፈስካ ከማን እዩ ዝመውት በቃ ዕላማካ እዩ ዝቀትለልካ ዕላማ በቃ ካብ ብታሪክ ኣቦሓጎካ ዘይትምሃር ትኮንካ ታሪክ ኣቦሓጎካ ገዲፍካ ናይ ሓደ ፃዕዳ ኣብቲ ዘለካ ንስፋንደር ትምሃር ኮይንካ ናይ ቦታቶም ናይቶም ንስካ ዘለዉ ዝዛረብ ትኮንካ ቋንቋ ናቶም ከዓ ወልደፍደፍ እንዳበልካ ገለ ትዛረብ ትኮንካ ንስ ሓደ ዝምብዕካ ኮይንካ ትስምዖም ከምዚ ናይ ሓንጎል ጎደሎ ዘለካ ያስምዖም ይረ ንስካ ኹም ኢካ ቶምና ትጅምር ዓፂሩ ጎደሎ ኢካ ትኸውን ሕጂ ስከመይ ጌርካ ኢኻ ፈትሕካዮ ፈትሐዮ ክትብል ከምዚ ሓደ ሓወ ክፅሉ እንዳተበልካ ቋንቋኦም ክትመልእ ክትቃሲ ኢንካ ንሓደርካ ታሪክ ኣቦሓጎታቶም ክትምሃር ታሪክካ ይትፈልጥ
ታሪክ ዛንታ ቦታትካ ትፈልጥ በቃ ሓፂሩስ እንታይ ብስሙ ኢኻ ትመውት ኢኻ በቃ ዝገልዩ እቲ ፀገም ካ ጥራሕ ኣበካ ዝውዳ ኣይኮነን በቃ ናብ ወድኻ ናብ ወድና ወድኻ ናብ ወድ ወድኻ እንዳመሓላለፍካዮ ኣብቲ ኤውሮጳ ዘለካዮ ክትፈውፅዒ ትኽእል ኢኻ ፀገም ኢኻ ንወድካ ተረክቦ በቃ ኣብቲ ሲስተም ናይትዮም ከምዝብለካ ዝኾነት ሃገር ናታ ሲስተም ኣለዎ በቃ ናትካ ሲስተም ከም ሓደ ሕብረተሰብ ንሕና ከዓ ናትና ሲስተም ናትና ትካላት ተዘይፈጢርና ኣብቲ ዝሰርሑልና ትካላት ኣቲና ክንዕወት ኣይንኽእል ኢና እዚ ሓሰብ እዩ እቲ ፀገም ከዓ በቃ ሕጂ ኤውሮጳ ኣለካ ንስኻ እቲያ በቃ ወላ ኣሲሚሌት ይግበር ናብቲ ናቶም ባህሊ ናብቲ ናቶም ቋንቋ ናብቲ ናቶም ገለ እቲያ ሕብሪ ቆርበት ኣላ ምስኻ በቃ ኣይትእትወን እዮም በቃ ፀለምቲ ኤሜሪካውያን እዚኦም ነጊሮምና 500 ዓመት ገይሮም ስሳ ሕጂ ስደተኛታት ይበሃሉ በቃ ወላ ቀቢሎም ኣይፈልጡ ካብ ኣፍሪካ ካበየናይ ቦታ መፅኦም ኣይፈልጡ ገለ ይፈልጡ ኩሉ ነብሶም በቃ ታሪኮም ገሊኦም ገዲፎም ክንሶም ስዋላ ኹም ገይሮም ውን ኣይትዓወጡ በቃ ሳሉካ ይጉፍዕ በቃ ፍቅዶ ፅርግያ ይቅተሉ ስለዚ እዚኦም ኣብታ ዲሞክራሲያዊ ትበሃል ሃገር እዚኦም ፀለምቲ ኤሜሪካውያን 500 ዓመት ተቐሚጦም እተደኣ ፀገሞም ዘይፈትሖም ከመይ ጌርና ኢና ሕጂ ብጃልባ ሰጊርና ምድረ በዳ ሰጊርና ክሓልፈልና ብስ ኣብሓቲ ማለት ብጣዕሚ እዩ ዝገርም ዘካ ኣለኹ እቲ ሰይመንሰይ በቃ ከምቲ ክብሎ ዝፀንሐ ሲ ናይ መስተ ድዩ ናይ ድራግ ድዩ ክንደይ መንእሰይ ናብ ስድሩ ዝድውል ክንደይ መንእሰይ እዩ በቃ እቲ ዝፅበዮ ዝነበረ በ ኣብ ኤርትራ ክሎ ዝፅበዮ ዝነበረ ትፅቢት ዝረከቡ ተተፅቢትን ትኽውንነትን ምስተጋጨው እንታይ ዓይነት መንእሰይ ኮይኑ ዘለዉ በቃ እዚ ንሪኦ ኣለና ሓደ ምሃር ኣየድልየና እዩ ሕጂ ከምዚ ዘይሓልፈሉ ኮንስ ግን ኣድማ ቢልሃማን ክብላ ናልኩ እቲ ኣብ ኤርትራ ዘሎ ግን እዚ ፃውዒት ናይዚኦም ሕጂ ኣብ ሊብያ መርከብ በፂእና ልካለና ገለ ዝብሉ ክሰምዑ ከሎ በቃ ተተፅቢቱ ንሕና ዝስምዓና ዝነበረ ኣብ ኤርትራ ከሎ ንስ እዩ ዝስምዖ ዘሎ ሕጂ ጌጋ ኢልካ ክተእምኖ ሕማቅ ገለ ኢልካ ክተእምኖ ይትኽእልኛ ግን ብውሕዱት መፀዋዕታ ትገድፍ ንስኻ ከዓ ኩሉ ግዜ በቃ እቲ ቃልሲ 250,000 እንታይ ካ ትብሎ ዶላር ድዩ ገለ ካብ ንሶ ዋፂኢካ ንመስደር ጃልባ ትገዝእ ኩሉኦ ዋፂኢካ ኣብ ኤርትራ ፍታሕ ኣምፅእ በቃ ኣብ ኤርትራ ኣብ ኣስመራ ፍታሕ ከምፀሉ ተልካ ቅብል ይቦም ከምኡ ከዘይ ኮነ እዚኦም ስንክንስደድ ኢሎም ስክሉ መምለሲ ዓድና ክንደይ ክንከፍል እዩ ንሕዝን እቲ ፕሮጀክት ነዊሕ ምኳኑ ንዓና ንምጥፋእና ዝተሰርሐ ውድድ ምኳኑ ሲ በቃ ኢሳያስ ምናልባት ድሓን 10 ዓመት ዝፀንሖም ነዚ 10 ዓመት እንተዳ ውፅኦምና 10 ዓመት ግን በቃ ብድሕሪኡ 1000 ዓመት ኣይንምለስ ኢልና ንዓድና በቃ ዕድለኛታት ኮይኖም ውሑዳት ኣብ ዓለም ተበቲኖም ዝነበሩ ከም በዓል እስራኤላውያን ገለ ተመሊሶም ኣለው እዚ ግን ፀቢብ ከምዚ ዓለም ተኸዶ ዘሎ ቴክኖሎጂ ገለ ፀቢብ እዩ ሕጂ እዚኦም ንምጥፋእና ዝተኣውደ ውዲት ኣሎ እቲ ፍታሕ ናይ ባሓቂ ግን ከምዚ በቃ ቻይናውያን ቻይና ምስ ሃፍተመት ሕጂ ዋላ ኣብ ኤውሮጳ ዘለዎ ቻይናውያን ሃፍተመት ኣብ እስራኤል ዘለዎ በቃ ትካላት ኣለዎም ውሕዱ ሕጂ ሃፍቲ ሃገርካ ገ ሃፍታም ሰሪሕካያ ወይ ኣብ ሃገርካ ፍታሕ ተምፅካ ኢካ ዋላ ኣብ ስደት ክብረት ትረ ሓንቲ ካብ ሓንቲ ድኻ ሃገር ከምዝኸማና እንተዝሰብዩካ ክብረት ዝበሃል የለን በቃ ሕጂ ብእስራኤልስ ምሰጎም ኢና ምስሰኒን እዮም ገለ ሕጂ ንዓና በቃ ከምዚ መጣሊዕ ካርታ እዮም ካትኸውን ኩሉ ግዜ ስደተኛ ተኮይንካ ኣነ ዝከረኒ ቅድሚ ሰለማዊ ሰልፊ ንገብር ነርና ሰለማዊ ሰልፊ መን እዩ ዝመርሑ ዘሎ ይርዳና በዓል ኣልጀዚራ ንምህረም ታርጌት ንእስራኤል ዓለታውያን መበል ይጥቀመ ንባዕሎም ዝተፈላለዩ ውድባት ዝባልዑልካ ንሳ ይርዳእካ መፃወት እንታይ ኢካ ኩዕሶ ትኸውን ታ ሕጂ ከምኡ ኢና ርኢና ሕጂ ዋላ እዚኦም ሰብኣዊ መሰላት ኢና ዝብሉ እዚኦም ስደት ምፁ ድዮም ገለገለ ዝበሉ ንክሓልፈልና ዘይኮነት ዕላማ ንሶም በቃ ተኣማንነቶም ወይ ከምዚ እሙናት ክኾኑ ተረጋገፅቲ ክመስሉ ከምዝብለካ ሶፍት ፓወር ንምድላብ ወይ ከዓ ንታርጌት ዝገበሮ መንግስቲ ንምህራም ሕጂ ናይ ባሓቂ ድዮም ዘም ኢታላውያን እዛ ኢንጂኦስ ኣንፃር መንግስቶም ኤውሮጳ እገዳ ገይራ ክንሳ ኣብዚ ናይ ባሕሪ ንኸይኣትውስ በቃ ኣንፃር መንግስቶም ክዋግኡልና ንዓና ገለ ብዘይ ዝኾነ ነገር ሲ ንሶም በቲረብሖም እዮም በቃ ከምዚ እንተጌርና ኢና ከምዝተጌርና ተዘይኮይኑ ፍትናቶም በቃ ከምዚ ንመንግስቶም ፀሊኦም ንዓና ከምዝገብሩልና ዘለዉ ገይሮም በቃ ከምዚ መሳኪን ገለገለ ከምኡ ክርድኦም ይፍትኑ ዝናትና ህዝቢ ግን ናይ ባሓቂ ከምኡ ይኮነን ኣብ ስደትካ በቃ እዚኦም ክንወፅእ ገብሩና ዘለዉ ሽግርና ክንፈትሕ ዘይኮነስ ሽግርና ክንጋደድ ንዘመነ በቃ ንወለድካስ ሽግር ክተፅንዓሉ በቃ ሽግር ንደቅደቅካ ንክንትቐምጥ እዩ ፕሮግራም እዚኣ ሕጂ ዘላ ሽግር ግን የስዕረ እዩ ኣብኡ ኣለና እዮም ኣብ ውሽጢ ኤርትራ ዘለዉ ገለ ዝስምዖም ዋላ ስቕበልልካ የርዳና እዩ ዝነርና ኢና ስምዒ ግን በቃ ብሓፂር ኣብኡ ፍታሕ ከምፁ ተኽኢሎም ጥራሕዮም ክብረት ክረኽቡ ዝኽእሉ እምበር ኣብ ስደት መፅኦም በቃ እቲ ሲስተም ክበልዖም እዩ ምዕብል ቢላነት እዩ በቃ ከምዚ እንዳበልካ ኢካ በቃ ንዓኻ ንመግብካ ንገዛ ክራይካን ከምዝኣኸለ ከምዘይተቋርፅ ስራሕ ከምዝሰርክል ከምዝዝበናስ ከምኡ ይገብሩ ሓምስ ዓመት ሓፈርሓንቲ ጥቕሚ የብካ ካብ ድሓር ወ ደቅኻ ብናቶም ኣተሓሳስባ ብናቶም ባህሊ ከምዚ ሶፍትዌር ናይ ወዲሰብ ባህሊ እዩ በቃ ናቶም ባህሊ እዮም ወድካ ወስዶ ያስቁላሕ የብለካ ስለዚ ንከምዚ ንጥፍኣትና ጥራሕ እዩ እምበር ኣብ ስደት መፂና ንፈትሑ ንታይ ለን ይብለካ
ትክክል ሓውሰሎም ብጣዕሚ ፅቡቅ ኣገላልፃ ስፔሻልታ ሲስተም ኢልካ ዝገለፅካ ኣንስ እያ በቃ እዚ ኣብ ኤሮፓ ድዩ ኣሜሪካ ብሓፂሩ ሳብ ስደት ዘሎ ሲስተም ንዓና ተባሂሉ ዝተዳለወ ሲስተም ኣይኮነን። በቃ ንዓና ሲ ኣብ ሲስተም ኣቲና ክንረብሕ ድዩ ክንህርትም ድዩ ሕጉሳት ሂወት ብሉፅ ብኸም ይኮነን ተሰሪዩ ሓፂሩ ሲ እቲ መንእሰይ ኣቲና ትናትና ዓቕምን ካልእን ነቲ ሃገር ኣብ ቁጠባን ካልእና ን ዝኮነ ብታሕቲ ዝኮነ ኣስተዋፅኦ ኣለዎ ብኸም ዕድላ መፅ ብሓፂሩ ግን እቲ ህዝብና ድዩ እቲ መንእሰይና ኣብ ጭንቀትን ኣብ ካልን ዝኣት ዘሎ ብመሰሩት ሲስተም ንዓና ኢሉ ስለዘይተዳለወ እዩ ክብረት እተኮይኑካ ኣብ ዓድካ ኣብ ርስትካ እዩ። ስለዚ እታ ኩሉ ግዜ ንሓስበላን ንሰርሐላን ብዓብዩ ትናትና ራእን ዕላማን እውንስ እዩ ክብረት ክንረክብ እተኮይናስ ኣብታ ዓድና ኣብታ ርስትና እያ ልክዕ በቃታ ንዓና ትመስል ዓዲ ናትና ረብሓ ናትና ስኖ ልቦና ናትና መፃኢ ናይ ደቅና ናይ ደቂ ደቅና መፃኢ ትሕሉ ሃገር ምፍጣር እዩ እዚ ክንገብሮ እትኮይና ከዓ ካብ ስደት ንኣው ክንምለስ እምበር ካብቲ ቤትና ርስትና ናብ ስደት ክንመፅእ ማለት ኣይኮነን። ስለዚ በዚ ክንሪኦ ኣብ ከለካ ሓውያ ኩና ባካስ ክቅፅል ስደት መፍትሒ ክኸውን ይከኣሎ ባብሪ ሞ ኣነ በቃ ፅሒፈን ነረ እዚኣ ብዛዕባ ከምኡታት ገለ ሓሲበ ዝሓፍኮ ነረን ሲ ብምለ ወዲንዓ ኣይሰኣነካን ኣይሰኣነካን ባቅብለካ ኣለ ታይ በዚ ልጋ ኣነ ይሰምዖም ነረ ማሊቲ ናይ ዶክተር ኣልጋነሽ ትኦም ምስ ዝነበሩ ሰባት ገለስ ይሰምዖም ነረ እንታይ እዩ ንምንታይ እዮም እንታይ እዩ ተሓሳቦም ሲ ከምኡ ዝብሉ ዘለዉ ገሌለ ሰምዖ ነረ ሕጂ ካ ንሰሎምን ካ ክሰምዖ ፀኒሐ ንሳ ዶክተር እያ ዶክትሬት ገለምታት ተማሂራ ገለምታት ተማሂረ ገለ ባህሊት እያ ሰሎምን ግን ምናልባት 12 ወዲ ይኸውን እዩ ቢ ኣደኖ ኣብ መንጎኦም ዘሎ ናይ ተሓሳስባ ኣረዳዳ ክሪኦ ከለዎ ግን ኣነኖ በቃ ምሻለካ ግን እንታይ ኣብ ከሎ ክሳብ ክገብር ምድግጋም ከይከውን በቃ ኣብ ስደሲ ንነብሲ ሕተታ ሰብ ትሰምዐና ዘሎ ሰብ ንነብሲ ሕተታ ኣብዛ ስደስ ከመይ ኣሎ ረዲካላ ንሶም ከም ዝብልዎ መብዛሕትኦም ኣብኣብታ ቪድዮ ዝሰርሖም ነበርኩ ከም ዝብልዎ ነበሩ ነድሕኖ ኣለና ከነድሕኖ ደሊና ይብሉ ኣንቱም ሰባት ድሕነት የለን ኣብዚ መፂና ሲ ንድሕን የለና በቃ የስ ዳይሬክት ይትመውትን ኢኻ ከምታ ባሕርኣት እዩ ዝመታሰ ዝሓውና ኣይንመውትን ኣለና ግን ረዲካላ ኣብ ተናውሕ ግን ንመውት ኢና ምክንያቱ ሓደ ቆልዓ ወሊድካዮ ወይ ሓንቲ ቆልዓ ወሊድካያ እንድሕር ዳ ናትካ ቋንቋ ናትካ ስምዒት ናትካ ባህሊ ናትካ ታሪክ ናትካ መሬት ምስቲ ናትካ ናይ ሃገርካ ዘለዎ ምስ ስድራካ ዘለዎ ምትእሳር ንድሕራ ተፈቲኹ ተወዲያ ናቶም ኮይና ምናልባት ከም ኩሉ ግዜ ከም ተስፋፅን ዝብላ ኣፍንጫ ዓይና እዝና ወይ እዝኑ ገለምታት ንዓኻ ክመስል ይፈል ዩ ትቆልዓ ተቆልዓ ናትካ ተሓሳስባ ንድሕርዳ ዘይብሉ ግን ተወዲያ ኣላ ተፊል ረዲካኒ ዘለና ከ ኣብዛ ዓዲ ዘዕበይዎም ሲ ኣብዛ ዓዲ ዘዕበይዎም ስኪድል ክመፅኹም ረእይዎም ኣብዛ ዓዲ 25 ዓመት ገይሮም ዘዕበይዎም ወይ ብዛ ዓዲ ውልድ ኣቢሎሞም ንሶም ዝወለድዎም ቆልዓ ተሪኢካዮም ሲ ብግብረ ሰዶም ምክንያቱ ልክ ከምዛ ዝበላ እቲ ሲስተም ኣብዛ ዓዲ ዘሎ ወላ ሓሊፈዮ ተበልካ በታ ቆርበትካ ጥራሕ በታ ስምካ ጥራሕ ካብ ስራሕካ ካብ መሓዙትካ ካብ ኩሉ ነገራት እዩ ዘትርፈካ ምክንያቱ ሂወት ሂወት ከም እዩ ቅዱሳት ኣይኮነ ንዓና ክድንግፁልና ቀዳምነት ዜጋኦም እዮም ዝድንግፁ ረዲካላ ንሕና እውን ከማይ ኣነን ዜጋ እየ ዝድንግፅ ስለዚ ከምኡ ልክዕ ከምዞም ኣፍሪካውያን ከምዞም ፀለምቲ ኣሜሪካውያን ንሪኦም ዘለና በቃ 500 ዓመት ተሰዲዶም ተደርብዮም ክሳብ ሕጂ ግን በቃ ፀለምቲ እዮም ወላሓንቲ ታሪክ ይብሎም ወላሓንቲ ክስታ ይብሎም ስለዚ ዕጫና እውን ከምኡ እዩ ኣብ ስደት ካብዚ ንላዕሊ ወላሓደ ዕጫ የብልና ደቅና ብግብረ ሰዶም ደቅና ብጫት ብሓሸሽ ደቅና ብክሪሚናል ተባሂሎም ብማእሰርትን ገለምታት ክበልዩ ውሉድ ወለዶና ክንጠፍእ ተዘይኮይኑ ወላ ሓደ ፍታሕ ዝበሃል የለን ምክንያቱ ፍታሕ ተዘሎ ነይሩ ነለት እንሳ እንታይ እያ ገይራ ዜካ ድድሕሪ እንጂ ኮለል ክትብል ስታያ ገይራ ወላሓንቲ ወላ ሓደ ነገር ፍታሐለን ትሰብሲ በቃ ነብሲ ሕተታ ፍታሕ ርዩ ድዩ ፍታሕ ሃይራየ ስለዚ ካልእ ኣማራፂ ክፈጥር ኣለዎ እምበር ንሱ ፍታሕ ዘይረከበላ ቦታ ሓወይ ሓፍተይ ኣደይ ኣቦይ ይምፅ ኢልካ ክስታ እዩ ድሓር በቃ በጃኹም ዝህዝብና ሲ ስድሮኦም ከምፅእ ከለዉ ድኦም ደቆም ከምፅእ ከለዉ ድኦም ናብዚ ኤሮጳ ብተካለ መጠን ይርዳአና እዩ ካብቲ ምብትታን ካብቲ ክስታ ገለምታት መስተርሆ ይመስለና ይኹን ግን በጃኹም ኣብዚ ኣየርፖርት ከኩም ዕንበባ ሒዝኩም ክንዲገለ ዕንበባ ቋ ሓጎሰካን ቋ ሓጎሰ ክትበሃል ዘለኹም ሲ ተቋረፅኩም ይሓሽ እዩ ምክንያቱ ናብ ሞት ናብ ደልሃመት ናብ ፀሊም ቃላይ ናይ በቃ ከይተረዳእካ ዝውሕድ
ዝበልዕ ፀሊም ቃላ እዮም ዘእትውኩም ናኣቱ ዘለና። ስለዚ እታ ምቕባልና ዘይተረፈና ከማ ብሓዝን ተተቐበልናዮም ዝበለፀ ነገር ይበሃለ ንኪ ኣብ ከለና ናብ ካልእ ተሰገርና በልፅ ሕዘር ይቀኒልና ፅቡቅ ኣገላልፃ ሓዊያፍ ወሬ ድምንቲ ኣዳለየ ነበርኩ ሕቶ ዳርጋ ተናኺፍካ ኢኻ ኩላትናታ ንብላ ዘለና ስንታያ በቃ ዝስደስ ንዓናስ ፍታሕ ኣይኮነን እዚ ዓደዳ ጭንቀት ውርደት ዝገብረና ዘሎስ ብኾኑ ስደት እዩ። ንሕና ኸ ስለምንታይና ኣብዚ ኣብ ከምዚ ደረጃ እስክንውድቕ ክኢልና በቃ ንረዳዮ ናይቲ ናይ ሃገርና ፖለቲካሊ ኩሉ ነገራስ ንረዳዮ እንታይ እዚ ኤርትራዊ ሃገራዊ መንነት ውፅኢት ናቱ ኢና ውፅኢት ናቱ ኢና ኣብ ሰደርቢና ደቀናን ካልእን ካልእ ነጥፍእ ዘለና። ስለዚ እዚኣ ተረዲኣትና ንሕና በቃ ናብቲ መንነትና ንምፃእ እሱ ዕላማ ክበና እዩ እሱዩ ኻ ናይ ባሓቂኻ ከምሰብ ኮይናካ ከምብረና ዝብል ምናልባት ተናኺብከያ ኒኻ ነርካ ያፉ እዚ ምዝምዝ ምትእሳርስ እንታይ ክትብልዎ ትኽእል ነዚ መንእሰይ ነዚ መንእሰይና ማለት እንታይ ክገብር እዩ ዘለዎ ወሬ ድኳ ተናኺብካ ኢኻ ግን ያ በቃ ያ ማለት ሓደ ነገር ክብሎም ፈቃደኛታት ተኮይኖም እዚ ተን 250 ሽሕ ንዓና ማይሃቡና ፕሮሚስ ንኣትወሎም ኣብ 6 ወርሒ ዓደም ክነእትዎም ተረቢቃላ ምክንያቱ እንታይ መሲልካ ኣይርድኦምን ኣሎ ድ ወላ እንታይዩ ክርደን ይከኣለን ወይ ብዕላማ ስለዝገብሮ ዘሎ እቶም ጀበርትን ቶም ኮቶሊክ ቶም ናይ ቫቲካን ክፅ ዘሎ ብዕላማ ስለዝገብሮ ምክንያቱ ኣብተናውሒ ግዜ ነቲ ማጆሪቲ ዘሎ ሕብረተሰብ መዚሕካ መስሒካ ብተናውሒ ግዜ ንሶም ማጆሪቲ ኮይኖም ድኦም ንሶም ከም ድሌቶም ድዩ ራን ዝገብርዎ ሃገር ንምፍጣር እዩ ናቶም ዕላማ እዚ እዩ። እቲ ህዝብና ግን እቲ ገንዘብ ዝህብ ዘሎ ግን ብግርህነት እዩ ከምዚ ዓንተ ወይ ዝበልናዮ ብመዓር ክስታይ ነገር ግን እዚ ወደ ሓንቲ ክስታይ ስለዘየምፅእ በቃ እቲ ህዝብና ልክዕ ከምቲ ዓንተ ወይ ንገልፆ ፀናሕና ኣብ ቦታትና ህዝባዊ ግንባር ምክንያቱ ሰብ ካብ ውቡይ ዝምሃር ሰብ ካብ ሕሉፉ ተማሂር እዩ ንቅድሚ እዩ ዝኸይድ ሰብ ናብ ቅድሚኡ ከማዕዱ ተኮይኑ ብሕልፉ እንታይ ሓሊፉ ክርድኦ ክኽእል ኣለዎ። ኣብ ቦታትና ድማ ካብ ኤሮጳ ካብ ኤሜሪካ ካብ ተፈላለዩ ዓዲ ዓረብ ድዩ ካብ ሱዳን ድዩ ብምልኦም ካብ ውሽጢ ኤርትራ ድዩ ካብ ኣዲስ ኣበባ ድዩ ደቂ 18 ዓመት ደቂ 19 ዓመት ደቂ 20 ዓመት ደቂ 27 ዓመት እዮም ንሜዳ ከይዶም ሰራዊት ዘይነበረ በቃ 7 ሰባት በዓል ኪዳን ክፍሉ ሲ ማሕበር 7 ዝበሃሉ 7 ሰባት ኮይኖም ከላሽን የብሎም ገሌ ብሎም በድሪ ጥራሕ ሒዞም በድሪ ሒዞም ነቲ ካብ ኣፍሪካ ሕብረት ሶቪየትን ገለመታት ዝከብዞ ነበሩ ደርግስ በቃ ነዚ ስክንኣበየና ረዲካላ 7 ሰባት ኮይኖም ለዚ ንሕና ኸ ንሕና ኸ ንሕና ኸ እዚ ኩሉ መንእሰይ ተረዲዎ ዝኮሉ መንእሰይ ክስታይ ከሎ ሲ ንምንታይ እዩ ለውጢ ክልውጥ ከም ዝኽእል ክኣምን ዘይክእል ዘሎ እዩ ኣየደኖ። ነገር ግን በቃ ንሕና ክርድዋ ዘለዎም ኢስያስ ካብ ዝኒው ተሳዒር እዩ ካብ ዝኒው ተሳዒር እዩ ሓደ ፖለቲካ ተሳዒር እዩ ኢስያስ ፖለቲካ ናቱ እቲ ምህናፅ ሃገራዊ መንነት ዝበሃል ብሸፈጥ መፈጥ እንዳወሰደ ክቕበሎ ዝኽእል ነቲ ምህናፅ ሃገራዊ መንነት ክርድኦ ዝኽእል ብትሕትዩ ኣካል ወለዶ ኣይፍረይ ጠቕላላ ኣይፍረይ ሕጂ ምናልባት እቶም ኣብ ትሕቲ ዘሎ ክንዱ ዝኮኑ ብዕድመ ይርድዎ ኮን እዮም ካብኡ እኒው ግን ዝርድኦ ሰብ የለን ነቲ ሃገራዊ መንነት ምፍጣር ዝበሃል ዘቁፅሎ ሰብ ከማን የለን በዚ ተሳዒር እዩ ፖለቲካሊ በቃ ወዲቁ እዩ ንሱ ጥራሕ ዘይኮነ ምምፃእ ናይ ኣጋዝያን ሓንሳብ እንሓዋሩን ጠቕሊልዎ እዩ ካብዚ ሜድያ ትሪኦ ኣለካ ጠቕሊልዎ እዩ ምህና ፀርታውነት ዶ ገለምታት ዶ ንዕመ ጨፍሊቕና ሓደ ንኹን ገለምታት ዝበሃል ኖ ሎሚ ሓደ ክኸውን ዝደሊ ሰብ የለ ሎሚ ክሰማዕ ዝደሊ ሰብ ኣሎ ረዲካላ ኣነ እዚኣ ክገብር ሳዚኣ ግበር ክብ ዝደሊ ሰብ ኣሎ ሎሚ ግን ሓደ ንኹን ኢልካ ክዳን ናይ ቴክስታይል ሪስካ ገለምታት ትገብረሉ ግዜ ካልእ ንሓደ ኢና ተሰው ኢና ንሓደ ኢና ክንፅዋዕ ዝበሃል ነገር እዚ ተቃዳዲዩ ዝተደርብ እዚ ኤርትራዊ መንነት ዝበሃል ጠፍ እዩ ሓንሳብና ሓዋሩን እዚ ፖለቲካል ተሳዒር እዩ ኣብ ሜዳ ብዝደገስ ተሳዒር እዩ በቃታት ተርፍ ዘላ ኣብ ኤርትራ ምእታወያ ቴሌቭዥን ሬድን ጌርካ ንሱካ ናይ 6 ወርሒ ወይ ናይ ዓመት ዝወስድ ነገራት ንሱ እዚ ፖለቲካል ተሳዒር እዩ ትዝዓበየ ድማ እዚ ባዮሎጂካሊ ተሳዒር እዩ በቃ ሓደ ወዲ 78 ዓመት ወዲ 80 ዓመት እንድሕርዳ ኮይኑ ወዲ እዩ በቃ ሓሳብ ከብላ ይክእል በቃ እታ ናይ ሞት ግዜ ጥራሕ ክትንበ ዝክእል ምክንያቱ ብዙሕ ሰብ ኣሎ ናይ ዓበይቲ ሰርሒ ወይ ናይ ዓበይቲ ክስታይ በቃ ናይ ምዝካድ ዓቅሚ የብሎ ካብ 78 ሞ እዚኦምስ ኣብ ዝደገብ ፅቡቅ ነገራት ንሱ ኣብ ሜዳ ከርተትሉ ኣብቲ ንሪኦ ኣለናት ሂወት ገለ ካዘላ ኳክስታይ ገብራ ኸውን ብድኻም ልቢ ብደንብዝሒ ብገለ መለታት ገለ ምልታት እዚ ዘይበሃል ሕማም ፀቅጥለም እዩ ዘለዎ ንእስያት እዚ ሰብ እዚ ከዓ ወዲ ክንዲዚ ዓመት ኮይኑ ካሓስብ እዩ ክፋላፈስ እዩ ነዚ ሃገር ክልውጣ እዩ ገለ ዝምሰብተሃል እዩ በቃ ተሪፍ ኣሎ ምክንያቱ ተሳዒር እዩ ካብ ሕጂ እኒው ብሂወቱ ተሳዒር እዩ ስጉኡ መይቲ እዩ ሕጂ
كوفي اللي كانت تصبي هاي 3 عام 2 عام زموت سبايو نسو تراح زي كون هات بوليتيكال نات تسعيري فلازم نتمنى سي حدا راح كاب زي تكم نستايدو نستايدو قال من تاتي الكام هنا تو ازي اس 330 350 شحال تكفل تخوني دحريب نزول دلو سمسرت تبايلهم يشوي 750 50000 دولار كتبها لي عن حادث هذا كتم زي خاشو 300 شخص تبع 300 شخص تبع له هذا كلهم زي خاش حوادك هم موتوا خير كل يوم شيء إذا كل نجارات ما تيم كعبد عدي غيروني مساحة دربيو قبرو سرهم جاي خونيهم لزبيان خوني حوادك على تيك توك مبيع زلنا يا كل نجارات سلاج إذا خم زول لفريق كات من سي بقى تسأل لك كم نتامر كتب كبلا هاي نجازي عنك بقولنا نحن غير نتفقنا نحن سياد هاجر في أقرب عزيز نسوق فولنا يتفولنا ولا حد سجل يقولون نقبرينا نحن زمك ساز حزوز عكس ستايلينجن هاي جزية قداي تجزية خس كحتر بن مسانا توديكم تزخفل لي تن تلفزيون راديو نقبر زلنا بيا نسي دبلوماس نقبر زلنا بيا أقولنا هونكم حديثكم أقولنا سايركم بقى نفترض رات حاجة نحن زي كمان استراتيجي كويتن حنت معبلتن حيال تكون الحاجة ريالا أتقانا بعد إسرائيل لا بعد أمريكا لو إذا سي إذا نقرين عن ناس لذي ثمان زي عبي تسفر لك تيل كام الزوم حجي بخساي زبالو كان أمس أكاره هم زمركب دو قلم تحتي لهم هتفاقات كان مخساي كان زبون زلو قريفك باك أمس زي نايت قرينيا من النساء ومكساس توديبك هجرك حزا هجرك حزا بطا مخناسنات أبوتاتك أبي حبوتاتك واقع زفولو ليا Thank you أو نحلكم زراوة نايبا حك يافو دز بلا ناقا غحز غون زراباي ولا أول مزنات كاتا أساسي رسنتاي غلو جزي غعزو كلو خبزي تهرين يا واتساب من نيش تكوين سمعون لك أول سلاسان أربعة تندي لعلي خوين سلاسان زحالة بس نيش تكوينو ودا عصر شمونت عصر جاعت بتعصرات أزولو خوين سمعون أزي بقون نتاي بك أتي حلاف نت لزكم تلزي اللي بك أتي أبتيني ايج زولو دي بزناي فاير ايج زبان حلاف نتاوي كون نقدمي إسياس كان أي بحق حلف النتاعين زي كونو من أسي ويولودو يخان تاني مستناتو هاجراوي وكا مستناتو استراتيجي كسامة معقوة حتى باهلو مالجي سلازي نرد دايو نحناس أوكي أبتي إير تراديو أبكا أي تمهارنان دون كورناني رخو نخل مستزنة برهيو زي رد أنا يكونن أبز متكنا أغنس بكا دحان زغوان عدلات علو تي سدتون سبت بوسيب سايدو سكور نتأموتو بكا نت أنا يتمرت عدلات علو نمهار نفلت لعل كل خوا حلا في النتها وين نخون حلا في النتها وتخون كي أخنا يبقى حكي بزعبة بيتسب كاليو حزب خاليو كال اقتحاسب تغل إذا ما لسبك أزانات كان نفسي نات كات ما يزي كون سي ناي كال ناي سفان عليه سبات أكلات مخانات أم كم مسلس زخون كه كان زات تتعور سعر كات سرح كتمهار كفوت رسولو كمال سلزي قرمة قدي حفشاتهم تقرينيا مالسي نقول كلهم سوزن برسا بايكون تقرينيا مالت كل قزية تسفى زين زيار أنا أدنو بكا تنسي كي السماعة تقرينيا مالت بكا حبنو سن لعلي رديك قال لا تقرينيا مالسي بكا نحبرة السبي نعدي نقل مالتاتي لزك عالس زحلن زحر زمهار حبرة السبي لازي تمانسي كابزو كرمي ميل كاسي لكا نزان بس خاطرح نزاق ستاي كاترح لكا تحاسبو نقر تسيكا فقالس معناتو تتقاليس كاكا فتحت ركبتك كان كيكم الليل كاي لي وريما صبو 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 اول خانه بها حلفه حوصلوا من مال بعد تجي زخي سلو زلو ازي مزغنو بلا صنعنا بمتاسسار سنتاي زكونه تحلفو حساب على كان من سينا زتو كور سبيشالي احتوالي زمان سينا دي بحصيرو دي زتف زلو مدربدات خابس دز وس زلو تمنسي ولا ابز سدت مسيون زي 10 عام زي وسه منسي دارغا كله ابز دغه خوينو غنزبو غزي وغير ما حات نغير زي وسه اذا زوس زي حاله ب 10 عام تاع مدربدات نبره ما شوي دي زي كل سر حد بحر حد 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 تاع حسبت ما عاد غنزب يخص صني بقى يوم قدام زوس ولا حنتي كونو يوم دحر زوس ولا حنتي تتا حس كان داير ابتي سيستم نا يوم اب نغير دك 7 سوافر 7 حنا عاد صني لذي نسطر على يكون بقى معاد حمامي غير ترى معاد كانسر معاد صقومات معاد كذا معاد قدم يزلنا غير ترى حدي اتسب دي كل ما نسيك اب 7 سلزريو بقى كل زفت عندها مسلو ابي عند ابي عند ابي عند تبري ببع معاد حدي بخمز اذناتنا صقم كبزي ناي 7 ونت غداي كبزي بحاله شجرنا يزونه بقى زحمه فتحينا هذه
እቲ ናትና ናይ ኤርትራ ፀገም ፖለቲካዊ ፀገም ጥራይ ካብ ፖለቲካዊ ፀገም እዩ ዘለና ፖለቲካ መልክዕና ጥራሕ ክንፈትሖ ንኽእል። ስለዚ ፖለቲካ ክንፈትሖ እንተኮይና ከዓ መጀመርያ ቀፃል እንዘራረበልና ብዚ ማሕበራዊ ዋላ ቀደም መጀመርያ ጂኦግራፊ፣ ዴሞግራፊ፣ ባህሊ፣ ታሪክ ዝበሃሉ ነገራት ኣሎ። እዚኦም መጀመርያ ዝኾነ መንእሰይ ከፅንዑም ኣለው። እዚኦም ከይሓሳ ዲሞክራሲ ስለዝተመነኻ ካልእ ስለዝለለካ ካልእ ስለዝለለካ ቶምሶኦ ነገር የለን በቃ ንስኻ ብኹውንነት እያ እግዚኣብሔር መስገንካ እዚ ኣርባዕቲ እዩ ዘሎ በቃ ኣርባዕቲ እዚ ከምዚ ንዓና ከምቲ ዘለና ባህሊ ከምቲ ዘለና በቃ ዛንታ ከምቲ ዘለና ጂኦግራፊ ከምቲ ዘለና ዴሞግራፊ ኦቨርወልሚ ኢና ኣብ ኤርትራ በቃ ልዕሊ ዓቐልና ኸ 700 ኣገልገለ ሕጂ እዚ ኩሉ ክለና ቁጠባ ንክንሰርሕ ዴሞክራሲ ክንሰርሕ በቃ ዓቕሚ ኣለና። ስለዚ እዚ ክንሰርሕ እንተኮይና ግን ብግቡእ ክንርድእ ኣለና በቃ ካብቲ ናፃ ትምኒት ካብቲ ጫፍ ናይ ሓደ ገረብ ዘይኮንካስ መሰረት ናይ ሓደ ገዛ ድዩ ናይ ትካላት ዲገለሲ ኣብ ምንታይ ዝስረት መጀመርያ እቲ ሰብስ እንታይ ብውዕድስ ከምዚ እቲ ናይ ኤርትራ ትምህርቲ ኣነ በቕዓዲ ዘይብሉ ኮይኑ ገለ ዘይኮኑ ዋላሓንቲ ተመላለዩስና ግን ዋላሓንቲ የለ ግን ኣብ ዝደጊ ኮይንካ ስማዓት በቃ ጉጉላት መሊኡ ብውዕድስ ነንእሽተይ ክትርኢ ትኽእለ። ስለዚ ብዛዕባ ዝተረዲና በቲ ፅቡቅ ዝኮነ ነገር ብስታይነስ መልክዕ በቃ ካብቲ ዘይከውን ትምኒት ከምዚ ናይ እዚኦም በዓል ተክለ ሃይማኖት ገለገለ ወፂና በቃ ብዝጭበጥ ነገር ክንፈትሖ ዚ ናይ ኤርትራ ንፈድል በቃ ኣብ ኤርትራ ዘሎ ፀገም ከዓ በቃ ኢሳያስ ኣብ ስልጣን ዘሎ እቲያ ናይ ዛንታን እቲያ ናይ ሜድያን ተቋፃፂሩ ጥራይ በቃ ነዚአን እንተዳ ሕዲካዮ በቃ ስዒርካዮ ዋላ ሓንቲ እትዮም ንስኡ ዘሎ እቲ ወተሃደር ናትና እዩ እትዮም ስድራ ስድራ ናዮም እቲ ኩሉ ነገርስ እንታይ ናትና እዩ በቃ ነቲ ነተብኡ ዘሎ ህዝብና ነቲ ናትና ሰራዊት ከዓ ልቡን ቀልምን ክንወስድ ሙሉእ ዓቕሚ ኣለና በቃ ኣብ ኤርትራ ኮይንካ ክትሰምዖ ዘይትኽእል ኣብ ኤርትራ በቃ ሓድነት ሓድነት ኣነ ብሓድነት ጅግና እዩ ዘለና እዩ ኩሉ እቲ ሰራዊት ብዝተወልደ መንእሰይ ገለካ በቃ ሓድነት ክትገብር ትንፋሱ ዝመሉ ከመይ ብዛዕባ ሓድነት ፅቡቅ ዛርብ ዓድነ እምበር ብዛዕባ ውዕል ብዛዕባ ክብረት ብዛዕባ ቁፀባ ከምዘይሓስብ ገይሩ በቃ ሕጂ ንሕና በዚ ዘለና ዛንታ ቦሓጎታትን ካበይ መፅኦም እንታይ ዓይነት ሕብረተሰብ ኢና ካበይ መፂና ናበይ ንኸይድ እንታይ ዕላማ እዩ ዘለና ገለ እንተደኣ ነጊርናዮ በቃ ናትና እዩ ካልእ ዋላ ሓደ ፀላኢ ብብረት ንዋግኦ የለ ገለ የለ ገለ የለ ዓብ ነገርሳ ኣይኮነን። ስለዚ እቲ መንእሰይ ክውደብ ጥራሕ እዩ ዘለዎ በቃ ክውደብ ኣለዎ ብከፊል ከዓ ካብ ጥራሕ ብዙሕ ምዝራብ በቃ ንሽተይ ምርኣይ ሓይ ሕጂ ዝበዝሕ ትዕቢት በቃ ከምዚ እንታይ ዝብልካ ከምዚ ናይ መቕሎ ነገር ጥርጥር እዮም ዝብሉ ከምዚ ናበባ በቃ ብቲያ ተወዲምና ይብሉ ብቲያ ተወዲምና በቃ ከምዚ እንታይ እዩቲ ሓሳብ ስለዚ የለ እኳ ትጠምሮም ዝኽእል ዕላማ ስለዚ የለ እዩ በቃ እቲ ዕላማ እቲ ራእይ እቲ ንፁርነት በቃ ንፁርነት እንታይ ካ ደሊካ እንታይ ካ ትገብር ዘለካ በቃ ንዑ ከዓ ሓደ ክልተይካ ካ ትኮዶ እምበር ከምዚ ጥሪኢልካ ክትበፅሒ ተኽእልኒያ በቃ እቲ ህዝብና ሕጂ ትፅቢት በቃ ፅላሕ ንጎ ጡም ክብል እዩ ዝደሊ በቃ ፅላሕ እንተዳ ዘይኮይና ይስርችዮ የስ ቁሩብ እንታይ ሓቦ በቃ እቲ መንእሰይሲ ክነክስ ኣለዎ በቃ ትናት እዩ ናት እቲ ግዜ በቃ መሰጋገሪ ወለዶታት ኢካ ብድሕሪ ዘለዎሲ በቃ ናይቲኦም ሕልፋት ኣብሓጎታት መሬት ንዘመናት በቃ መሬት ታወት ገደ ንዓ ተቐቢሉ ናብ ዝመፅእ ዘሎ ናይ ምሕላፍ በቃ ሓላፍነትስ ኣለዎ ነዚ እዚ ክገብር እተኮይኑካ ብውዳብ እያ ክሰርሕ ዘሎ በብውልቅካ ክንዝበልሕ ካብላሕ ኣብቲ መፅሐ የለን በቃ ኣብ ኣፍሪካ ኮ መዓት ሊቃውንቲ ኣለዉ በብሓደ ምሁራት ኮይኖም ኣብ ኤሮፓ ከይዶም ዘመሓድሩ ዋላ ኦባማ ወዲ ጸሊሚ ከማን ኤሜሪካ ዝኣተለመሓዲሩ ገለገለ ከብብውልቅካ ትከዩ ትኽእል እያ ግን ጀስ እናተፀረብካ ኢካ ክብረት ኣይትረክብን እያ ሕጂ እቲ ውደባ በቃ ዲሞክራሲ ገለገለ ካስርሐካ ዝ ስለዚ ንሕናከ ባህሊ ማለት እዩ ባህሊ ሕጂ ናቲ ባህሊ ኣለና እቲ ጂኦግራፊ ኣለና እቲ ናይ ዴሞግራፊ ፀገም ኣለ የብልና ንሕና ነቲኣ ዛንታ ናይ ኢሳያስ ኣፈወርቂ በቃ ሳትላይት ሰዲድካ ብፍንጀራ ጥራይ ካልእ ዋላ ሓንቲ ነገር እየ። ስለዚ ነዚ ቀሊል ነገር ክንፈትሕ እንተደ ኮይንና ግን ውዳብ ክድገና እዩ ብዘይ ውዳብ ዋላ ሓንቲ ክኸውን ኣይትኽእልና ጥራሕ ንሕና ንኢሳያስ ምፍራስ ዘይኮነ ንኢሳያስ ተቐቢልካ ከመይ ጌርካ ርግእቲ ሃገር ትፈጥር በቃ ንሕና ከምቲ ዓብ ፀጋታት ዘለና ፍትዚ ዘለና ናይ ጂኦግራፊ ዓብዪ ሓደጋ ካብ ምስኹ መፀና ይኽእል እቲ ብሓላፍነት እቲ መንእሰይ ጥራሕ ንእስያስ ስለዝፀርዑ ዮ ምስ ሕወሓት ድዩ ምስ ጃሃድ ድዩ ስዘለ ኮይኑ ጥራሕ ክወራ ዘይኮነ እንተ ሃገርና ብሓላፍነታዊ መንገዲ ነዚ ኣረጊት ሰብኣይ ኮፍ ምባሉ ፍትያ ዓራቱ በቃ እዚኣ ኢና ክንሰርሕ እዚኣ ክንሰርሕ እተኮይናካ እቲ ውዳበይ ክሰጥም ኣለዎ ክውደብ ኣለዎ መንእሰይ ንካልኦት ክሓመ የብሉ እንያስ ሓላፍነት ክወስድ ኣለዎ እታ መራርካ ክወስድ ኣለዎ ከምዚ ፅቡቅ ነገር ኩሉ ዘለን ቆፃታ ዘላ ዕረ እንዳውሓትካ ተጓዓዝ ሓላፍነትካ እዩ ናብታ ግደይ በቃ ከም ዝኾነ መፅእ ዝፈትሖ ጉዳይ ኣይኮነን ከምዚ እዩ ዘሎ በቃ ጃልባ እንዳገዛእኩም ምድረ በዳ ሰራዊት እናገበርኩ ሕዋተይ ከስግረ ችግረ ክፈትሖ ትብል ከለካ ግን ተፀሊልካ ኣለካ በዚ ዝፍታሕ የለን ያ ብፈት
ዋው የቀኔልና የቀኔልና ሓዊ ሰሎሙን ጣዕሚ ከምኡውን ያፌት ኣፈወርቂ ናይ በዓል ኣነቓቓሒ መሃር ዝኾነ ዛዕባ እዩ የቀኔልና ያ በቃ ኣነ ኣብሪማዊ ንእሽተይ ክልተ ቃላት በቃ ኣነ ነቲኦም ሕጂ ከምዚ ንጠፍእ መሲልዎም እቲኦም ክሳብ ሕጂ ከበር ሓምሓም ዝሃር ምነበሩ ተሰዒሮም እዮም ዘም ትግርኛ በብሓደ እስያስ የጥፍአልና ኣሎሞ ተወዲብና ናይ ቫቲካን ድዩ ናይ ጀበርቲ ድዩ ናይ ሰሆድዩ ናይ ኩናማዶ ናይ ዓፋር ተወዲብና ፀኒሕናሲ ዝሃገር መሰዳኸመልና ነቲ ትግርኛ ስከድና ነቲ ክስታ ክንሕዞ ኢና ዝብል ነበረሰብ ተስፋ ቆረፁ ትግርኛ ሓዊ ዝጨኑ መንእሰይ ደስ እዩ መሪሕነቱ ስልጣኑ ታሪኹ ክብርታቱ ዘውዕስን ሃገሩ ዝጭብጥን ሕድሪ ቦታቱ ዝምለን መንእሰይ ተፈጢሩ እዩ ተስፋ ቁረፁ እየ ክብሎም ዝደሊ ቴንኪ የቀኒልና ኣብሪ ማሃወ የቀኒልና ከምኡውን የቀኒልና ዝኸበርኩም ተኸታተልቲ ናይ ሎሚ ነበረ ዛዕባና ስደት ፍታሕ ክኸውን ይከኣሉ ኣብ ዝብል ኣርእስቲ እዚ ነይሩ ኣብ ካልእ እዋን ብካልእ ኣጋጣምን ኣርእስትን ካልኦት ዝተፈላለዩ ዕድማት ሒዘልኩም ክሳብ ዝመፅእ ሰላም ቅነ የቀኒልና